ኣሜን፣ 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 ኣሜን። ኣሜን፣ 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 ኣሜን። ኣሜን፣ ኣሜን፣ ኣሜን። ሃሌሉያ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ግዛኣና። ሃሌሉያ። ግዛኣና እግዚኣብሔር። እቲ ናይ ሕለፈኒ ኩሉ እቲ ናይ ሕለፈኒ ኩሉ እቲ ናይ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ። ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ፣ ተመላለስ ኣብዚ ጉባኤ። ወብሩኽ መንፈስ ቅዱስ፣ ወብሩኽ መንፈስ ቅዱስ፣ ወብሩኽ ሞጎስ ይግባእካ፣ ኣምልኾ ይግባእካ፣ ስግደት ይግባእካ፣ ክብሪ ይግባእካ። ክብሪ ንበካ ኣለና። እዚ ጉባኤ ናትካ እዩ፣ ንሕና ናትካ ኢና እግዚኣብሔር። ንስኻ ዘይትቆጻጸሮ ኣይሃሉ። ጸልማትና ኩሉ ንስኻ ኣብርሃዮ እግዚኣብሔር። ንስኻ ዘይኣተኻዮ፣ ንስኻ ዘይትርከቦ ቦታ ኣይሃሉ። መንፈስ ቅዱስ፣ ናይ እግዚኣብሔር መንፈስ፣ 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 ንጽውዓካ ኣለና። ናይ እግዚኣብሔር መንፈስ የብልናን ካልእ። ትምክሕትና፣ ትምክሕትና፣ መጸግዒና፣ ክብረትና፣ ፍልጠትና ንስኻ ኢኻ እግዚኣብሔር፣ ንምካሕ ኣለና ባኻ። ሃሌሉያ። ምስጋናዬ ከፍ ብሏል በፊትህ፣ ምስጋናዬ ከፍ ብሏል በፊትህ፣ እግዚአብሔር ሆይ አቻ የለህም። የኔ ጌታ ወደር የለህም። ምስጋናዬ ከፍ ብሏል በፊትህ፣ ምስጋናዬ ከፍ ብሏል በፊትህ፣ እግዚአብሔር ሆይ አቻ የለህም። የኔ ጌታ ወደር የለህም። የእስራኤል ታቦት ጠላቶች ማርከው በአማልክት መሃል ይቀመጥ ትተው፣ አማልክት ሁሉ ሲሰባበሩ፣ ዳጎን ሲሰግድ ሲናቅ ባገሩ፣ የእስራኤል ታቦት በአሸናፊነት ገባ ከክብሩ። በኃይል ቢሆን እንዳንተ ማነው ኃያል? በክብር ቢሆን እንዳንተ ማነው ክቡር? በስልጣን ቢሆን እንዳንተ ማነው ባለስልጣን? እግዚአብሔር ሆይ፣ እግዚአብሔር ኃያል፣ እግዚአብሔር፣ እግዚአብሔር ኃያል፣ ይብዛል እንጂ ምስጋና፣ ይብዛል እንጂ አምልኮዬ፣ ይብዛል እንጂ ክብርህ፣ ይብዛል እንጂ ጌታዬ። ማብዛቱ ለኔ ጥማቴ ነው፣ ያለኝ ምሰጠው ይሄን ነው። ማብዛቱ ለኔ ጥማቴ ነው፣ ያለኝ ምሰጠው ይሄን ነው። ሃሌሉያ። እንሆ ድማ እቲ ገንሸል ኣብ ደብረ ጽዮን ደው ኢሉ፣ ስሙን ስም ኣቦኡን ኣብ ግንባሮም እተጻሕፎም 144,000 ከኣ ምስኡ ርኤኹ። ከም ደሃይ ብዙሕ ማያት፣ ከም ደሃይ ብርቱዕ ነጎዳን ዝበለ ካብ ሰማይ ደሃይ ሰማዕኩ። ዝሰማዕክዎ ደሃይ ከም ደሃይ ሰብ መሰንቆ፣ መሰንቆታቶም ክድርድሩ ከለዉ እዩ። ኣብ ቅድሚ እቲ ዝፋንን ኣብ ቅድሚቶም ኣርባዕተ እንስሳን ኣብ ቅድሚቶም ሽማግለታትን ሓድሽ መዝሙር ዘመሩ። ነዚ መዝሙር እዚ እውን ብዘይቶም ካብ ምድሪ እተዓደጉ 144,000 ንሓደ እኳ ክመሃሩ ኣይኮነሉን። እዚኣቶም ደናግል እዮም እሞ ምስ ኣንስቲ ኣይረኸኽሱን። ንሳቶም ነቲ ገንሸል ናብ ዝኸዶ ዘበለ ዝስዕብዎ እዮም። ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም እተዓደጉ እዮም። ኣብ ኣፎም ሓሶት ኣይተረኽበን እሞ ሕፍቲ ዘይብሎም እዮም። ነቶም ኣብ ምድሪ ዝነብሩ ንኹሎም ኣሕዛብን ዓሌታትን ቋንቋታትን ህዝብታትን ክሰብከሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝንቢ ከሎ ርኤኹ። ብብርቱዕ ድምፂ ኸዓ እታ ዝፈርደላ ግዜ በፂሓ እሞ ንኣምላኽ ፍርህዎ፣ ክብሪ እውን ሃብዎ። ነቲ ሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ በለ። ካልኣይ መልኣኽ ድማ እቲ ካብ ወይኒ ቁጥዓ ምንዝርናኣ ንኹሎም ኣሕዛብ ዘስሓተቶም ዓባይ ባቢሎን ወዲቓ፣ ወዲቓ እናበለ ሰዓቦ። ካልእ ሳልሳይ መልኣኽ ድማ ሰዓቦም ብብርቱዕ ድምፂ ከምዚ እናበለ፣ ሓደ እኳ ነዚ ኣራዊት እዚ ንምስሉን እንተሰገደ፣ ኣብ ግንባሩ ወይስ ኣብ ኢዱ እውን ማሕተም እንተተቐበለ፣ ንሱ ድማ ካብቲ ኣብ ጽዋዕ ቁጥዕኡ ብዘይ ምሕዋስ እተቐድሐ ወይኒ መዓት ኣምላኽ ክሰቲ እዩ። ኣብ ቅድሚ ቅዱሳት መላእኽትን ኣብ ቅድሚ እቲ ገንሸልን ከኣ ብሓውን ዲን ክስቀ እዩ። ትኪ ስቃዮም እውን ንዘለኣለም ዓለም ይወፅእ። እቶም ነቲ ኣራዊትን ንምስሉን ዝሰገዱ ዘለዉ ሓደ ኸዓ ማሕተም ስሙ እንተተቐበለ ለይትን መዓልትን ዕረፍቲ የብሎምን። እቶም ንትእዛዝ ኣምላኽን ንእምነት የሱስን ዝሕልዉ ቅዱሳት ከኣ ትዕግስቶም ኣብዚ እዩ ዘሎ በለ። ካብ ሰማይ ከኣ ጸሓፍ፣ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም። እወ ግብሮም ክስዕቦም እዩ እሞ ካብ ጻዕሮም ክዓርፉ እዮም ይብል መንፈስ ዝብለኒ ድምፂ ሰማዕኹ። ርኢኹ ድማ እንሆ ጻዕዳ ደመናን ኣብ ርእሱ ኣኽሊል ወርቂ ኣብ ኢዱ እውን በሊሕ ማዕጺድ ዘለዎ ወዲ ሰብ ዝመስል ኣብቲ ደመና ተቐሚጡ ርኢኹ። ካልእ መልኣኽ ድማ ካብ መቕደስ ወፂኡ ነቲ ኣብ ደመና ተቐሚጡ ዘሎ ግዜ ዓጺድ ኣትዩ ፍረ ምድሪ እውን በጺሑ እዩ እሞ ንማዕጺድካ ስደዶ ዕጸድ እውን ኢሉ ዓው ብዝበለ ድምፂ ጸውዐ። እቲ ኣብ ደመና ተቐመጠ ኸዓ ማዕጺዱ ናብ ምድሪ ኣውረደ፣ ምድሪ እውን ተዓጽደት። ካልእ መልኣኽ ድማ ካብቲ ኣብ ሰማይ ዘላ መቕደስ ወፀ፣ ንሱ እውን በሊሕ ማዕጺድ ሓዘ። ካብቲ መሰውኢ ድማ ኣብ ልዕሊ ሓዊ ስልጣን ዘለዎ ሓደ ካልእ መልኣኽ ነቲ በሊሕ ማዕጺድ ዝሓዘ ኸዓ ዓው ብዝበለ ድምፂ እናጸውዖ፣ እቲ ኣስካል ወይኒ በሲሉ እዩ እሞ ነቲ በሊሕ ማዕጺድካ ሰዲድካ ነቲ ናይ ምድሪ ኣስካል ወይኒ ክተቶ በለ። እቲ መልኣኽ ከዓ ማዕጺዱ ናብ ምድሪ ኣውሪዱ ነቲ ናይ ምድሪ ወይኒ ከተቶ እሞ ናብቲ ዓብዪ መጽመቑ ናይ ቁጥዓ ኣምላኽ ደርበዮ። እቲ መጽመቑ ድማ ኣብ ወጻኢ ኸረን ተረግጸ እሞ ካብቲ መጻምቕ 1,600 ኣስታዲዮስ ዝኣክል ክሳዕ ልጓማት ኣፍራሱን ዝበጽሕ ደም ወፀ። ጎይታ፣ ስለዚ ኣጋ ምሸት ነኽብረካ ኣለና። እግዚኣብሔር፣ ትምክሕትና ንስኻ ኢኻ፣ ዝኣከብካና እውን ንስኻ ኢኻ። ብቓልካ ተዛረበና። እግዚኣብሔር፣ መንፈስካ ኣብ ማእከልና ስለ ዘሎ፣ ብመዝሙር ስለ ዘገልገለና፣ እግዚኣብሔር ብኩሉ ኣገልግሎቱን ዘገልግለና ዘሎ መንፈስካ እዩ እሞ፣ ሕጂ እውን ቃልካ ምሳኻ እዩ ዘሎ እሞ፣ መንፈስካ ከገልግለና እግዚኣብሔር፣ ክንሰምዖ ዝግባአና፣ ክንምለሰሉ ዝግባአና፣ ክንመዓደሉ ዝግባአና፣ ክንፈልጦ ዝግባአና ከተፍልጠና ወመንፈስ ቅዱስ ሕጂ እውን ውረሰና። በቲ ተፍቅሮ ወድኻ ብስም የሱስ ኣሜን። እሺ፣ እግዚኣብሔር ይመስገን። ካብ ሎሚ ንኔው ኩላህና ፈሊጥና ኣለና ማለት እዩ። እግዚኣብሔር ይመስገን። ንነዊሕ ግዜ ተዓጺዱ ድሕሪ ምጽናሕ ተኸፊቱሎ ማለት እዩ። ጽኒሕልና እውን ሙሉእ ብሙሉእ ክንከፍት ኢና ማለት እዩ። እግዚኣብሔር ረዳኢና እዩ። ክብርና ኣምላኽ ይኹን። እምበኣር፣ ራእይ ዮሃንስ ምዕራፍ 14 ኢና ዘለና። እዚ ክነጽንዖ ዝግባአና ኣብ መጽሓፍ ቅዱስና ሓንቲ መጽሓፍ ጥራይ እያ። ነዚ መጽሓፍ እዚ ዘንብብሲ፣ ብፁዕ እዩ ዝብል መጽሓፍ ዘለዋ፣ ንኩሉ ቃል ኣምላኽና ብፁዕ እዩ። እዚኣ ብፍላይ ግን ነዚኣ ዘንብብ ብፁዕ እዩ ተባሂሉ ኣሎ እሞ እግዚኣብሔር ይመስገን። ስለዚ እዚ ቃል እዚ ክነጽንዖ ስለ ዝግብኣና፣ እግዚኣብሔር ከይኮነ ከሎ ታሪኽ ናይ ምድሪ ስለ ዝነገረና፣ ክንፈልጦ ዝግብኣና ኩሉ ክንፈልጥ ግብኣና እዩ። ክብሪ ንኣምላኽ ይኹን። ዝሓለፈ ሰሙን ምዕራፍ 13 ተማሂርና። ኣብኡ ብፍላይ ክልተ ፐርሰናሊቲስ ወይ ከዓ ክልተ ስብእና ርኢና ነርና። እቲ ሓደ ካብ ባሕሪ ዝወፅእ ኣራዊት እዩ፣ እቲ ሓደ ከዓ ካብ ምድሪ ዝወፅእ ኣራዊት። እቲ ካብ ባሕሪ ዝወፅእ ኣራዊት ናይ ጸረ ክርስቶስ መንፈስ ወይ ከዓ ጸረ ክርስቶስ ስጋ ለቢሱ ዲያብሎስ ኣብ ማእኸል ምድሪ ክመላለስ እዩ ብኻልእ ቋንቋ። ስለዚ ስልጣን ናይ ዲያብሎስ ሒዙ፣ ከምቲ የሱስ ክርስቶስ ናይ ኣቦኡ ስልጣን ሒዙ ኣብ ምድሪ ዝተመላለሰ፣ ከምኡ ዝመላለስ ፖለቲካዊ ኩነታት ዝስልጥን በዓል ስልጣን። ነገር ግን ካብ ምዕራፍ 9 ጀሚርና ዝረኣናዮ ካብ ማዕሙቕ ዝወፀ ናይ ዲያብሎስ መንፈስ ርኢና ነርና። ንሱ ካልኣዩ ድማ ካብ ምድሪ ዝወፅእ ናይ ሓሶት ነቢ ዝበሃል ርኢና ነርና። ሎማዓንቲ ንሪኦ ምዕራፍ 14 እዩ። ናይ ምዕራፍ 13 ስግር ጥራይ ክብሎ፣ ሎማዓንቲ ነዊሕ ትምህርቲ ክጎይ ግን ክፍትን እየ፣ ብግዜ ክውድእ እየ። ጎይታ ይባረኽ። እሺ፣ እተን ናይ መጀመርያ ዘንበብክወን ሰለስተ ጥቕሲ፣ እንሆ ድማ እቲ ገንሸል ኣብ ደብረ ጽዮን ደው ኢሉ፣ ስሙን ስም ኣቦኡን ኣብ ግንባሮም ተጻሕፎም 144,000 ከኣ ምስኡ ርኢኹ። እዚኦም ከም ንዝክሮም ኩላህና ኣብ ምዕራፍ 7 ርኢናዮም ነርና። ካብ ነፍሲ ወከፍ ነገድ 12,000 ዝኾኑ ደቂ እስራኤል ምዃኖም ርኢና ነርና። ብመሰረቱ ካብ ምዕራፍ 1 ክጅምር ከሎ ዮሃንስ ኣብ ምዕራፍ 1 ቅድም ናይ ጎይታ ራእይ ርእዩ፣ ኣብ ቁጽሪ 19 ከዓ እቲ ዘርእዮ ዝነበረ ራእይ ጎይታ ባዕሉ እንታይ ኢልዎ? እቲ ትርእዮ ዘለኻ እቲ ክብሪ ኣምላኽ፣ እቲ ዘሎ እተን ሸውዓተ ማሕበራት ዝነበረ ኩነታትን እቲ ዝኸውን ከዓ ጸሓፎ ኢልዎ። ሕጂ እቲ ክብሪ ጎይታ ዝርእዮ ዝነበረ ርእይዎ፣ ንዕኡ ጽሒፍልና ኣሎ። ብድሕሪኡ ድማ እቲ ዝነበረ ከዓ ኣብተን ሸውዓተ ማሕበራት ዝነበረ ከዓ ኣብ ምዕራፍ 2ን ምዕራፍ 3ን ንዓይን ንዓኻትኩምን ክምዕደና እግዚኣብሔር ንዓና ኣዝዩ ኣገዳሲ ዝኾነ ምኽሪ ዘለዎ መስትያት ኣብኡ ጸሒፍልና ኣሎ። ኣብ ምዕራፍ 4 ንንየው ግን ክሳብ ምዕራፍ 19 ኣብቲ ብርቱዕ ጸበባ ዝኸውን ነገር ምዃኑ ርኢና ኣለና። እዚ ብርቱዕ ጸበባ ሓደ ካብቲ ዕላምኡ ደቂ እስራኤል ንየሱስ ክርስቶስ ከይቅበልዎ እምቢ ኢሎም ስለ ዘለዉ፣ ኣብዚ ብርቱዕ ጸበባ ክሓልፉ ከለዉ ግን ንየሱስ ክርስቶስ እቲ ዘሳጎግዎ፣ እቲ ኣይንቕበሎን ዝበልዎ፣ እቲ መስሓቲ ዝበልዎ ንሱ ጎይታን ርእስን ምዃኑ ክቕበልዎ ዝኽእልሉ መገዲ እዩ ማለት እዩ። ስለዚ ኣብዚ 144,000 ዝኾኑ ካብ ነፍሲ ወከፍ ነገድ እግዚኣብሔር ፍሉይ ማሕተም ሂቡ ከም ዝልእኾም እሞ እቲ ጸረ ክርስቶስ ሓንቲ ክገብሮም ከም ዘይክእል፣ ካብቲ ኣብኦም ዘሎ ማሕተም ዝተላዕለ ክትንክፎም ከም ዘይክእል ርኢና ነርና። እሺ፣ ስለዚ ኣብኡ እዞም 144,000 ክጅምሩ ከለዉ እንታይ እዮም ዝገብሩ ዘለዉ ተልና፣ ኣብ ግንባሮም ስሙን ስም ኣቦኡን ዝብል ስም የሱስ ክርስቶስ ወይ ከዓ ናይ ኣቦን ማለት እዩ። ስለዚ እዚኣቶም ብስሙ እዮም ተጸዊዖም ማለት፣ ካልእ ስም የብሎምን፣ ስም ናይ ዲኖሚኔሽን የብሎምን። እዚኦም ዝበሃሉ ናይ እገለ ኣይኮኑን ዝበሃሉ፣ ናይ ክርስቶስ ዝብል ስም ዘለዎም እዮም ማለት እዩ። ስለዚ ካልእ ስም የብሎምን፣ ካልእ መፍለጢ የብሎምን። ስምን ስም ኣቦኡን፣ ስም ናይቲ ገንሸል ዝተጻሕፎም ዝተሓትሞም 144,000 እዩ። ምናልባት ኣብኡ ከለኹ ሕልፍ ክብል ከለኹ ክጠቕሶ ዝደሊ፣ ኣብ ሰማይ ናይ እገለ እዮም ዝበሃሉ የለውን፣ ናይ ክርስቶስ ጥራይ እዮም ዘለዉ። ስለዚ ኩሉ ግዜ እዚ ክንዝክሮ ይግባኣና። ብደም እቲ ገንሸል ክዳውንቶም ዘጽረዩ ዝሓጸቡ ጥራይ እዮም ኣብታ መንግስቲ ኣምላኽ ዝኣትዉ። ስለዚ ናይ እገለ ኣይኮኑን፣ ናይ እገለ ኣይኮኑን፣ ናይ ክርስቶስ ጥራይ ዘበሉ፣ ስሙን ስም ኣቦኡን ናይቲ ገንሸል ኣብ ግንባሮም ዝተጻሕፎም ጥራይ እዮም። ስለዚ ናይ እገለ ስለ ዝኾንና፣ ሜቶዲስት ስለ ዝኾንና፣ ባፕቲስት ስለ ዝኾንና፣ እዚ ስለ ዝኾንና ኣይኮንናን ኣብ ሰማይ ንኣቱ፣ ናይ ክርስቶስ ስለ ዝኾንና፣ ብደም እቲ ገንሸል ክዳውንትና ስለ ዝተሓጸብና እምበር ናይ እገለ ምዃንና ኣይጠቅምን እዩ። ስለዚ ድማ እዚኣቶም ስም ናይቲ ገንሸልን ስም ናይ ኣቦኡን ጥራይ እዩ ዘለዎም። እምበኣር ኣብኡ ደሃይ ብዙሕ ማያት ኣሎ። እዚ ደሃይ ብዙሕ ማያት ዝብል ናይ እግዚኣብሔር ደሃይ እዩ። ኣብቲ መጀመርያ ንዮሃንስ ክዛረቦ ከሎ እዚ ደሃይ እዚ ርኢናዮ ኣለና ማለት እዩ። ርኢናዮ ኣለና። ስለዚ እዚ ደሃይ እዚ ደሃይ ናይ እግዚኣብሔር ወይ ከዓ ናይ ጎይታ እዩ ማለት እዩ። ነገር ግን ክጅምር ከሎ ግን ደብረ ጽዮን ዝብል ቃል ኣሎ። ደብረ ጽዮን ዝብል ኣብ እንግሊዝኛ ዛየን ዝብል ሽም እዩ። ሎሚ ኣብ እስራኤል ጽዮናውያን ወይ ከዓ ዛየኒስት ዝበሃሉ ኣለዉ። እዚኦም ምናልባት እቲ እግዚኣብሔር ተስፋ ዝሃቦ ኣብ ቃሉ ሕጂ እውን ህያው እዩ ዝብሉ እዮም። ቃል ኣምላክ ከዓ ከምኡ እዩ ዝብል። ምናልባት ዝገርም እንታይ እዩ? ኣብ ደብረ ጽዮን እኳ እዮም፣ ኣብ ደብረ ጽዮን ዝብል ዘሎ ኣብ ከባቢ ኢየሩሳሌም ዝርከብ ኣኸራናት ዘሎ ቦታ እሱ ደብረ ጽዮን እዩ ዝበሃል። ሕጂ እቲ ዘሎ ከባቢ ደብረ ጽዮን እዩ ዝበሃል። ምናልባት ኣብ መዝሙር 48 2ን 3ን ከረን ጽዮን ኣብ ወገን ሰሜን ከተማታ ዓብዪ ንጉስ ሓጎስ ኩላ ምድሪ ብውበታ ብል ብጽባቐያ ማለት እዩ ልዕል ትብል ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ ይብለና። እግዚኣብሔር ጎይታ ሰራዊት ከዓ ኣብ ከረን ጽዮን ኣብ ኢየሩሳሌም ክነግስ ኣብ ቅድሚ ዓበይቲ ድማ ክኸብር እሞ ሽዑ ወርሒ ክትሓፍር ፀሓይ ክትሓንኽ እያ ኢሉ። ስለዚ እዚ ከረን ጽዮን ዝበሃል ወይ ከዓ እዚ ከረን ጽዮን ደብረ ጽዮን ዝብል ሓደ ቃል እዩ። ብትግርኛ ከረን ንብሎ ደብረ ዝብል ሽም ሓደ እዩ። እዚ ከረን ጽዮን ደብረ ጽዮን ዝበሃል እሱ ኣብ ኢየሩሳሌም ከባቢ ዘሎ ኣኽራናት እዩ። ብጣዕሚ ድማ ፍሉይ እዩ። ኢንፋክት ኣብ ኮለና ክንጠቕሶ ቃል ኣምላኽ እውን ስለ ዝዛረብ ማለት እዩ። እዚ ከረን ጽዮን እዚ ፍሉይ ስለ ዝኾነ እዩ ሎሚ ኣብ ዓለም ዘሎ መብዛሕቱ ውግእ፣ መብዛሕቱ ምርጻም፣ መብዛሕቱ ዝገርም ዩናይትድ ኔሽንስ ዘሎ ዘረባ ብምሉኡ ብዛዕባ እንታይ እንተልና ብዛዕባ ኢየሩሳሌም እዩ። ኢየሩሳሌም መሬት ስፍሓት ኣይኮነን ሰፊሕ፣ ብዙሕ ጽቡቓት ኣዳራሻት ወይ ከዓ ፓላሶታት ስለ ዘለዋ ኣይኮነትን ፍልይቲ። ነገር ግን ኢየሩሳሌም ሓደ ነገር ኣለዋ። እዛ ኢየሩሳሌም ትበሃል ኣምላኽ ዝሓረያ ወይ ከዓ እዛ ኢየሩሳሌም ትበሃል ኣብቲ ከባቢኣ ዘሎ ከረን ጽዮን ዝበሃል ወይ ከዓ ኢየሩሳሌም ትበሃል ኣምላኽ ዝሓረያ ክብሩ ክቐምጠላ ዝሓረያ ኣብ መጨረሻ ዘመን እውን ኣእጋሩ ዘዕርፋላ ቦታ ስለ ዝኾነት እያ። ስለዚ ከረን ጽዮን ዝብል ወይ ከዓ ደብረ ጽዮን ንብሎ ብትግርኛ እዚኣ ሎሚ ዓለም ሙሉእ ተዋግእ ዘላ ንምንታይ እያ እንተ ደኣ ኢልና እግዚኣብሔር ኣብኣ ዓላማ ስለ ዘለዎ። ዝገርም ዩናይትድ ኔሽንስ መብዛሕትኡ ዘረብኦም መብዛሕትኡ ኣኼብኦም ኢየሩሳሌም እታ ኣብ ዓለም ዝነኣሰት ከተማ ብዘይምግናን ክትከውን ትኽእል እያ። ነገር ግን መብዛሕትኡ ዘረብኦም ሓደ ሲሶ ናይ ዘረብኦም ብዛዕባ ኢየሩሳሌም እዩ። ንምንታይ እንተ ደኣ ኢልና እዛ ከተማ እዚኣ እዛ ጽዮን ትበሃል ከረን ጽዮን ዝበሃል እግዚኣብሔር ካብ መጀመርያ ዝሓረያ። እስኪ ገለ ከንብበልኩም ኣብ ዘካርያስ ምዕራፍ 12 2ን 3ን ከምዚ ኢሉ፣ እንሆ ኢየሩሳሌም ነቶም ኣብ ዙርያ ዘለዉ ኩላቶም ህዝብታት ጽዋእ ስኽራን ክገብራ እየ። ኢየሩሳሌም ተኸቢባ ከላ እውን ኣብ ይሁዳ ከምኡ ክኸውን እዩ። በታ መዓልቲ እያ ድማ ክኸውን እዩ። ኢየሩሳሌም ንኩላቶም ህዝብታት ከቢድ እምኒ ክገብራ እየ። ዝስከምዋ ዘበሉ ኩላቶም ኣህዛብ ኣዝዮም ክቆስሉ እዮም። ኩላቶም ኣህዛብ ምድሪ እውን ንምጽራራ ክእከቡ እዮም ብለና። እምበኣር ኢየሩሳሌም ከም ትርእይዋ መጽሓፍ ቅዱስ ንኩላቶም ህዝብታት ከቢድ እምኒ ክገብራ ኢሉ። ሎሚ መብዛሕትኡ ባእሲ፣ መብዛሕትኡ ምንዋጽ ፖለቲካ፣ መብዛሕትኡ ኣብ ዓለም ዘሎ ምንዋጽ መሰረቱ ኣበይ ተራእየልና? ኢየሩሳሌም እዩ። ኢየሩሳሌም ብጣዕሚ ንእሽተይ ከተማ እያ፣ ነገር ግን እግዚኣብሔር ዝሓረያ እያ። ኢንፋክት ጎይታ ባዕሉ ክዛረብ ከሎ ብኢየሩሳሌም ኣይትመሓሉ፣ ምክንያቱ ከተማ እታ ዓቢ ንጉስ እያ ኢልዋ። ሕጂ ኢየሩሳሌም ንምንታይ እያ ክንድዚ ዓለም ሙሉእ ትዛረብ ተራእየልናያ? እግዚኣብሔር ባዕሉ ከቢድ እምኒ ክገብራ ኢሉ። ዝስከምዋ ዘበሉ ኣህዛብ ኣዝዮም ክቆስሉ እዮም። ኩላቶም ኣህዛብ ምድሪ እውን ንምጽራራ ክእከቡ እዮም። ረኣይዎ ሕጂ ኢየሩሳሌም ብዛዕባ ዝመጽእ ዘረባ ዘበለ ኩላቶም ብዛዕባ ኣህዛብ ብዛዕባ ይጻረሩ። ዓለም ብምሉኣ ቆላሕታኣ ኣብ ኢየሩሳሌም እዩ። ቆላሕታኣ ኣብ ኢየሩሳሌም እዩ። ንምንታይ ተልና እግዚኣብሔር ባዕሉ ኢየሩሳሌም ወይ ከዓ እቲ ደብረ ጽዮን ወይ ከዓ ከረን ጽዮን ዝበሃል እቲ ከባቢ ኢየሩሳሌም ማለት እዩ። ንሱ እግዚኣብሔር ንስሙ ዝሓረየ እዩ ካብ ዘለኣለም። ዝገርም እዩ። ንምንታይ ኣይንፈልጦን፣ ኣምላኽ ግን ሓርይዎ። ኣብ መዝሙር 2:6 እንታይ ኢሉ እግዚኣብሔር ባዕሉ? ኣነ ኣብ ጽዮን፣ ጽዮን ክብል ከሎ ሕጂ ኣብኡ ኣብቲ ኢየሩሳሌም ከባቢ ዘሎ ከረን ጽዮን ኣብ ቅዱስ ከረነይ ንጉሰይ ሸምኩ ኢሉ። ሕጂ የሱስ ክርስቶስ ምናልባት ሎማዓንቲ ክጠቕሶ ዝደሊ እንታይ እዩ? መጽሓፍ ቅዱስ የሱስ ክርስቶስ ክመጽእ ናብ ምድሪ እሞ 1000 ዓመት መንግስቲ ኣብ ምድሪ ክህልዎ ምዃኑ ይዛረብ እዩ። ከመይ ገይሩ ኢልና ኣይንፈልጦን። ከምቲ ቀዳማይ ምጽኣቱ ዝነበረ ሕጂ እውን የሱስ ክርስቶስ ኣብ ዳግማይ ምጽኣቱ ኣብ ከረን ጽዮን ኣብኡ ንጉሰይ ሸምኩ ኢሉ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ምክንያቱ ንየሩሳሌም መጀመርያ ዝማረኻ ወይ ከዓ ዝሓዛ ዳዊት እዩ። ኣብ ካልኣይ ሳሙኤል ምዕራፍ 5 ንረኽቦ፣ ካብ ይቡሳውያን ተዋጊኡ ኣሕዲግዋ፣ ደሓር ከተምኡ ገይርዋ፣ ኣብኣ ኮይኑ ማለት እዩ። ወይ ከዓ ካፒታል ሲቲ ናቱ ገይርዋ። ብድሕሪኡ ናይ ዳዊት ዝፋን ኣብ ኢየሩሳሌም ስለ ዝነበረ፣ ገብርኤል ከዓ ክዛረባ ከሎ ንማርያም እንታይ ኢልዋ? ዝፋን ኣቦኡ ዳዊት፣ እዚ ቃል እዚ ትንቢት እዚ ክፍጸም ኣለዎ። ኣብ መዝሙር 26 ንቕቡእ እግዚኣብሔር ከም ዘድሕኖ ሕጂ ፈለጥኩ ኢሉ። ብናይታ የማነይቲ ሓይሊ ምድሓን ካብ ቅድስቲ ሰማዩ ክመልሰሉ እዩ። እዚ ቅቡእ እዚ፣ እዚ ንጉስ እዚ ወይ ከዓ ዳዊት ማለት እዩ። ሕጂ ዳዊት ዝድሕነሉ መገዲ ምናልባት እቲ ዳዊት ዝሓዛ ከተማ፣ ዳዊት ዝሸመላ ከረን ጽዮን እትበሃል፣ ንሳ ኣብኣ ዳዊት ቀዳመይቲ ግዝኣቱ ወይ ከዓ ቀዳመይቲ ከተምኡ፣ እታ ዋና ከተማ ዝገበራ ናይ መጨረሻ ንግስነቱ ንሳ እያ። ብዛዕባ እዩ መጽሓፍ ቅዱስ ዝዛረብ። ስለዚ ድማ እዩ ከረን ጽዮን ኣብ ወገን ሰሜን ከተማ እቲ ዓብዪ ንጉስ፣ ሓጎስ ኩላ ምድሪ፣ ብውበታ ልዕል እትብል፣ ኣምላኽ ኣብ ኣዳራሻታ እምባ ምዃኑ ፍሉጥ እዩ። እንሆ ነገስታት ተኣከቡ፣ ሓቢሮም ሓለፉ፣ ርእዮም ተደነቑ፣ ተሸቢሮም ሃደሙ። ኣብቲ ዓንተይ ዘንበብኩልኩም እውን ክቃወምዋ ክኾኑ፣ ንምጽራራ ክእከቡ ምዃኖም፣ ክኸብዋ ምዃኖም፣ ምናልባት ብሕጂ ክንርእዮ ኢና። እቲ ጸረ ክርስቶስ ዝሓለፈ እዋን እውን ጥቕስ ኣቢለዮ ነይረ ክኸውን፣ ብፍላይ ግን በብታርኡ ከቐምጦ ሓሲበ ኣለኹ። ኣብ በብታርኡ ንቐምጠሉ እዋን ኢየሩሳሌም ክትክበብ ምዃና፣ ጸላእታ ክኸብዋ ምዃኖም፣ ኣብቲ ቀዳማይ ክፍለ ዘመን ከቢቦማ፣ ኣፍሪሶማ፣ ብሕጂ እውን ክኸብዋ እዮም፣ ንምጽራራ ክእከቡ እዮም። ምኽንያቱ እዛ ከተማ እዚኣ ናይ እግዚኣብሔር ንምንታይ ምዃኑ ኣይንፈልጥን። ኣምላኽ ግን ንጉሱ ኣብኡ ሸይሙ እዩ፣ ንወዱ ንየሱስ ክርስቶስ ኣብኡ ሸይምዎ። ኣብ መዝሙር 72:4 ተጻረርትኻ ኣብ ማእከል ማሕበርካ ጨዲሮም ንምልክቶም ምልክት ገይሮም ኣቖምዎ። ምናልባት ዝጠቕሶ ዘለኹ ጥቕሲ እንታይ ኢለ እየ ጠቒሰ ዘለኹ መስለኩም? ክኸውን ከኣ እዩ ከምቲ እግዚኣብሔር ዝበሎ ኣብ ከረን ጽዮንን ኣብ ኢየሩሳሌምን ኣብቶም እግዚኣብሔር ዝጽውዖም ተረፍን ምድሓንን ክኸውን እዩ እሞ ስም እግዚኣብሔር ጽውዕ ዘበለ ክድሕን ይብለና። ኣብ ከረን ጽዮንን ኣብ ኢየሩሳሌምን ኣብቶም እግዚኣብሔር ዝጽውዖም። ሕጂ እዞም ሰብ እዚኦም ዓንተወይ ዝረኣናዮም እቶም 144,000 ኣብ ከረን ጽዮን እዮም ዘለዉ። ኣብ ከረን ጽዮን፣ ኣብ ደብረ ጽዮን ደው ኢሉ ስሙን ስም ኣቦኡን ኣብ ግንባሮም ተጻሕፎም 144,000 ከኣ ምስኡ ርኤኹ። ሕጂ እዚኣቶም ኣብ ከረን ጽዮን እዮም ነቲ ገንሸል ኣምላኽ ዝርእይዎ ዘለዉ። ኣብ ዝፋን ኣምላኽ ትሕት ኢልና ከም ደሃይ ብዙሕ ማያት፣ ከም ደሃይ ብርቱዕ ነጎዳን ዝበለ ካብ ሰማይ ደሃይ ሰማዕኩ። እቲ ዝሰማዕክዎ ደሃይ ከኣ ከም ደሃይ ሰብ መሰንቆ፣ መሰንቆታቶም ክድርድሩ ከለዉ እዩ። ኣብ ቅድሚ እቲ ዝፋንን ኣብ ቅድሚ እቶም ኣርባዕተ እንስሳን ኣብ ቅድሚ እቶም ሽማግለታትን ሓድሽ መዝሙር ዘመሩ ይብለና። እምበኣር ከረን ጽዮን ኢየሩሳሌም ከባቢ ምዃና ርኢናያ ኣለና። እዞም 144,000 ከኣ ኣብቲ 7 ዓመት ዝህሉ ብርቱዕ ጸበባ ገለ ከይኮኑ ፍሉይ ማሕተም ናይ የሱስ ክርስቶስ ስለ ዘለዎም ኣብቲ ምዕራፍ 7 ርኢናያ ነርና። ጸረ ክርስቶስ ሓንቲ ክገብሮም ኣይክእልን እዩ። ዝገርመኩም ካብ ላዕሊ ዘይተዋህቦ ሓንቲ ክገብር ኣይክእልን እዩ። ኣብቲ ብርቱዕ ጸበባ ከም ዝረኣናዮ ኣብ ምዕራፍ 13 ዝሓለፈ እዋን እውን ርኢናዮ። ነቶም ቅዱሳን ክስዕሮም ተዋሂብዎ። ነቶም ቅዱሳንሲ ክስዕሮም ክቐትሎም እዩ ማለት እዩ። ኣብ ምዕራፍ 11 እቶም ክልተ ነቢያት ወይ ከዓ እቶም ክልተ መሰኻኽር ክብሎ፣ ክልተ መሰኻኽር ሙሴን ኤልያስን ድዮም፣ ሙሴን ሄኖክን ድዩ፣ ብዙሕ ከይበልና ክልተ መሰኻኽር ንዓኣቶም ክቐትሎም ምዃኑ መጽሓፍ ቅዱስ ነጊርና ኣሎ። ክትንስኡ ምዃኖም ኣብ ቅድሚ ኩሉ ዓለም ኣብ ምዕራፍ 11 ርኢ። እዞም 144,000 ግን ኣብቲ 7 ዓመት ብምሉኡ ክሰግርዎ ዝኽእሉ ናይ እግዚኣብሔር ማሕተም ስለ ዝነበሮም ሓንቲ ኣይኮኑን እዮም ማለት እዩ። ስለዚ ነቲ ገንሸል ከዓ ኣበይ ንሪኦ ኣለና ማለት እዩ? ኣብቲ ከረን ጽዮን ዝበሃል ኣብ ኢየሩሳሌም ከባቢ፣ ኣብኡ ኣብቲ ከረን ጽዮን ኣብኡ ኮይኖም ክረኽብዎ ከለዉ፣ ነገር ግን ንሶም ክዝምሩ ከለዉ ግን ንዝፋን ኣምላኽ ከዓ ይበጽሕ ኣሎ። ዝገርም፣ ክንዝምር ከለና ክርዳኣና ዘለዎ ንሳቶም ይዝምሩ ኣለዉ። ኣበይ ኮይኖም? ኣብ ከረን ጽዮን ኮይኖም። ነገር ግን ኣምልኾኦም ግን ኣበይ ይጋዋሕ ነይሩ? ኣብ ዝፋን ኣምላኽ። ዘገርም እኳ እዩ። እግዚኣብሔር ግን ኣብ ዝፋን ኣምላኽ፣ ኣብ ዝፋኑ ኮይኑ ግን ነቲ መዝሙሮም ይሰምዖ ነይሩ። ኣሕዋተይ፣ ክንዝምር ከለና፣ ክነምልኽ ከለና ኣብዚ ምድሪ ኮይንና ንዝምር፣ እቲ መዝሙርና ግን ኣብ ሰማያት ኣብ ዝፋን ኣምላኽ እዩ ዝበጽሕ ዘሎ። ኣብኡ ይጋዋሕ እዩ ማለት እዩ። ኣብኡ እግዚኣብሔር ይቕበሎ እዩ። ስለዚ እዚ ክንፈልጦ ይግባኣና። እምበኣር ስሙን ስም ኣቦኡን ከኣ እዩ ኣብ ግንባሮም ተጻሒፉ ዘሎ። ስለዚ ካልእ ክንፍለጠሉ ዝግብኣና ብጀካ ብክርስቶስ ናይ ማንም ክንከውን ክንበሃል ብገለ እንምክሓሉ ነገር ክህልወና ኣይግብኦን እዩ። ኣብ ሰማያት ናይ ክርስቶስ ዘበሉ ክዳውንቶም ብደም እቲ ገንሸል ዝሓፀቡን ዘፅረዩን እምበር ናይ ገለ ናይ ገለ ኣይኮኑን ዘለዉ። በዚ ፍሉጣት ወይ ከዓ በዚ ንቑሓት ክንከውን ይግብኣና። ድሓር ኣብኡ ድማ ኣብ ምዕራፍ 1 ቁፅሪ 15 ዝረኣናዮ መባረቕን ዳህያትን ነጎዳታትን ወፀ ዝብል እዚ ድምፅታት እዚ ናይ እግዚኣብሔር ድምፂ እዩ። እቲ ድምፂ እዚ ግን ነቶም 144,000 ኣብ መጨረሻ እንታይ እንተ ደኣ ኢልና ከምዚ ዝብል ድምፂ እዩ። ኣታ ሕያዋይ እሙን ባርያ ናብ ዕረፍቲ ጎይታኻ እቶ እዩ ዝብሎም ዘሎ ጎይታ። እዞም 144,000 ብተኣማንነት መሰገልገልዎ ንጎይታ ኣብቲ ብርቱዕ ፀበባ መሰገልገልዎ ጎይታ እንታይ ይብሎም ኣሎ? ኣታ ሕያዋይ እሙን ባርያ፣ ኣቲ ሕያዋይ እምንቲ ባርያ ናብ ዕረፍቲ ጎይታኻ ጎይታኺ እተዊ እቶ ይብል ኣሎ። ስለዚ የቐኒየለይ ይብሎም ኣሎ። ንሳቶም ድማ ከምልኽዎ ከለዉ ካብ ምድሪ ንሰማይ ገጾም ዝበጽሕ ኣምልኾ። ሎሚ እስከ ኣሕዋተይ ኣምልኾና ብሓቂ ኣብ ኣምላኽ ዝበጽሕ እግዚኣብሔር ዝሰምዖ እግዚኣብሔር ኣብዚ ኮይንና ክንዝምር ከለና ሲ ኣብ ሰማይ ኣብ ዝፋን ኣምላኽ ዝጋዋሕ ኣምልኾ ክኸውን ይግብኦ። እግዚኣብሔር ዝኸብረሉ፣ እግዚኣብሔር ዝሰምዖ ከም ጥዑም ሽታ ዝቕበሎ። ኣገልግሎትና እውን ከምኡ፣ ኩሉ ኣገልግሎት ንእግዚኣብሔር ዘኽብሮ፣ ኣብ ቅድሚ ጎይታ መጎስ ዝበና ሓደ መዓልቲ ኸዓ ኣታ ሕያዋይ እሙን ባርያ ናብ ዕረፍቲ ጎይታኻ እቶ እተዊ ዘብል ኣገልግሎት ክኸውን ይግብኦ። ኣብኡ ደሃይ መሰንቆን መሰንቆታትን ክድርድሩ ከለዉ ርኢኹ። እዚኣቶም እቶም 24 ሽማግለታት ነፍሲ ወከፎም መሰንቆን ዕጣንን ዝመልአ ጽዋዕ ወርቅን ሒዞም ኣብ ምዕራፍ 5 8 ንረኽቦም። ስለዚ እቶም ኣርባዕተ እንስሳ ዝብል ከዘክረኩም ኣብኡ ከለኹም እቶም ኣርባዕተ ፍጡራት ዝብል ኣብ ናይ እግዚኣብሔር ዙፋን ኩሉ ሻዕ ንረኽቦም ፍሉያት ዓይነት መላእኽቲ እዮም። ሽም የብሎምን፣ ኣርባዕተ ፍጡራት እዮም። ኣብቲ ናይ እግዚኣብሔር ዙፋን ዝርከቡ እዮም። ስለዚ እዚኦም ኣይንረስዓዮም። ኣርባዕተ እንስሳ ክብል ከሎ እንስሳ ማለት ኣይኮነን። ኣብቲ ናይ ግሪክ ቋንቋ ፍጡራት እዩ ዝብል። ስለዚ ፍጡራት ስለ ዝብል ፍጡራት ዝብል ተወሰድናዮ ጽቡቕ እዩ። ኣብ እንግሊዝኛ ኣብ ገሊኡ ቢስትስ ዝብል ኣሎ፣ ንዕኡ ተርጊሞም እዮም እንስሳ ኢሎሞ። ነገር ግን ፍጡራት ዝብል ዝሓሸ ትርጉም እዩ ማለት እዩ። ስለዚ ኣብ ቅድሚ ዝፋንን ኣብ ቅድሚ ኣምላኽን ዝበጽሕ ኣምልኾ ከምልኹ ከለዉ፣ ክዝምሩ ከለዉ ሓድሽ መዝሙር ንሪኦም። ብፍላይ ኣብኡ ከለኹ ሕልፍ እንዳበልኩ ከለኹ ሓድሽ መዝሙር ካዮም ዝዝምሩ ዘለዉ ዝገርም እኳ እዩ። ንጎይታ ሓድሽ መዝሙር ይዝምሩሉ ኣለዉ። ለካ ናይ መዝሙር ኣገልግሎት እግዚኣብሔር ይፈልጦ እዩ ማለት እዩ። እግዚኣብሔር ክንዝምረሉ ይደልየና እዩ ማለት እዩ። ሪኢኹም ኣሕዋተይ፣ ክንዝምረሉ ይደልየና እዩ። ስለዚ ሓድሽ መዝሙር ክዝምሩ ንዑ ንእግዚኣብሔር ሓድሽ መዝሙር ንዘምረሉ ኣሕዋተይ። ምዝማር ኣምላኻዊ እዩ፣ ሓደ መገዲ ኣምልኾ እዩ። እምበኣር እዚኣቶም ኣብ ምድሪ እዮም ተማሂሮሞ። ስለዚ ዝተማሃርዎ ሓድሽ መዝሙር ካልእ ሰብ ክፈልጦ ከም ዘይከኣለ ንርኢ። እዚኣቶም ደናግል እዮም ይብለና። ደናግል ክብለና ከሎ መጽሓፍ ቅዱስ ምናልባት ኣይተመርዓውን ማለት ጥራይ ኣይኮነን። ምክንያቱ መጽሓፍ ቅዱስ ደናግል ዝብል ቃል ሃዋርያ ጳውሎስ እንታይ ይጥቀመሉ እንተ ደኣ ኢልና ንጽህና ዝብል። ምክንያቱ ንማሕበር ኣምላኽ ንባዕሉ ከም ድንግል መሲልዋ ኣሎ። ብቕንኢ ኣምላኽ እቐንኣልኩም እየ እሞ ንጽህቲ፣ ንጽህቲ ዝብል ኣብ እንግሊዝ፣ ወላ ኣብ ግሪክ ከይደ ኣንቢበዮ ከም ንጽህቲ እዩ ዝብል። ከም ንጽህቲ ድንግል ንክርስቶስ ከቕርበኩም ንሓደ ሰብኣይ ኣሕጽየኩም እየ ይብለና። ሕጂ ከም ንጽህቲ ነቲ ድንግል ዝብል ንጽህና እዩ ዘርኢ። ስለዚ እቲ ድንግል ደናግል እዮም ዝብል ዘሎ ናይ ግድን ኣይተመርዓውን ዝብል ማለት ክኸውን ከይክእል እዩ ማለት እዩ። ኣብቲ እንግሊዝኛ እውን that I may present you as a chaste virgin እዩ ዝብል። ስለዚ ከም ንጽህቲ እዩ ዝብል እምበር ኣብ ትግርኛ እንተ ረኣኽዋ እሞ ንጽህቲ ጥራይ እዩ ዝብል። ስለዚ ከም ንጽህቲ ድንግል ንክርስቶስ ምእንቲ ከቕርበኩም ንሓደ ሰብኣይ ኣሕጽየኩም እየ ይብለና። እምበኣር እዚኦም ደናግል እዮም ዝብሎም ዘሎ ኣይተመርዓውን ማለት ጥራይ ኣይኮነን፣ ነገር ግን ንጹሃት ምዃኖም ዘመልክተና እዩ። ካልእ እውን ምናልባት ኣብቲ ብርቱዕ ጸበባ እውን ብርቱዕ ጸበባ ካብ ምዃኑ ዝተላዕለ መርዓ እውን ከይምርዓው እውን ይኽእሉ እዮም ማለት እዩ። ምክንያቱ መጽሓፍ ቅዱስ ሃዋርያ ጳውሎስ ኣብ ምዕራፍ 7 ቁጽሪ 11 ከምዚ ኢሉ ኣሎ፣ እምበኣርሲ ንሰብ ብምኽንያት እቲ ሎሚ ዘሎ ጭንቀት ከምታ ዘለዋ ኮይኑ ክነብር ጽቡቕ ከም ዝኾነ ይመስለኒ። ስለዚ ኣብቲ ብርቱዕ ጸበባ ደኣ እሞ መርዓ ኣየድልየናን ኢሎም እውን ናይ ሓቂ እውን ብዘይ መርዓ እውን ዝነበሩ ክኾኑ ግብኦም እዩ። ጎይታ እውን ባዕሉ እንታይ ኢሉ ኣሎ? ኣብቲ መጨረሻ ዘመን በታ ቀን እቲኣ ግና ኢሉ ንጥኑሳትን ንዘጥቡባን ወይለአን ኢሉ ኣሎ። ስለዚ ምናልባት ብርቱዕ ጸበባ ከም ዝመጽእ ስለ ዝፈለጡ ኣይተመርዓውን ክኾኑ ይኽእሉ እዮም ማለት እዩ። ስለዚ ብሓፈሻ ግን ንጽህና ማለት እዩ። መጽሓፍ ቅዱስ ኣብ ካልኣይ ነገስቲ 19:21 ንእስራኤል ኣቲ እግዚኣብሔር ብዛዕባኡ ተዛረቡ ቃል ከምዚ ኢሉ ኣሎ። እታ ድንግል ጓል ጽዮን ነዓቐትካን ኢሉ ኣባጨውትልካን እታ ጓል ኢየሩሳሌም ደድሕሪኻ ኮይና ርእሳ ትንቕንቐልካ። ጓል ጽዮን ዝብል ዘሎ ድንግል ጓል ጽዮን ዝብል ዘሎ ንእስራኤል ኣቲ ድንግል ጓል ጽዮን መስበርትኺ ዓብዪ ከም ባሕሪ እዩ እሞ መን የሕውየኪ ኢልዋ ድጉዓ ኤርምያስ 2:13። ስለዚ እዚኣቶም ንጽህንኦም እዩ ዘመልክተና። ስለዚ ጎይታ ንጽህና ይደሊ እዩ ማለት እዩ። ኣብቲ ብርቱዕ ጸበባ ንጹሃት ብዘይገለ ብፍላይ እንታይ ጠቒስዎም ኣሎ? ኣብ ኣፎም ገለ ሕፍቲ ኣይተረኸበን። ዘገርም እዩ፣ ዘገርም እዩ። ከተንብቦ ከለኻ ሲ ከመይ ይገርም ኣሕዋተይ። ገለ ሕፍቲ ዘይተረኸቦም፣ ብገለ ነገር ዘይተረኸቦም እዮም ነይሮም ማለት እዩ። እዚኣቶም ደናግል እሞ ምስ ኣንስቲ ኣይረኸሱን፣ ንሳቶም እቲ ገንሸል ናብ ዝኸዶ ዘበለ ዝስዕብዎ እዮም ኢሉ። ሕጂ ነቲ ገንሸል ይስዕብዎ። ንሳቶም ንኣምላኽን ነቲ ገንሸልን በኹራት ክኾኑ ካብ ደቂ ኣዳም እተዓደጉ እዮም። ኣብ ኣፎም ሓሶት ኣይተረኽበን እሞ ሕፍቲ የብሎምን። ስለዚ እዚኣቶም ብዛዕባ እቲ ዝነብርዎ ዝነበሩ ላይፍ ስታይል እዩ መጽሓፍ ቅዱስ ዝነግረና ዘሎ ማለት እዩ። ካልእ እቶም ነቲ ኣብ ምድሪ ዝነብሩ ንኹሎም ኣህዛብን ዓሌታትን ቋንቋታትን ህዝብታትን ክሰብከሎም ድማ ናይ ዘለኣለም ወንጌል ዘለዎ ካልእ መልኣኽ ኣብ ማእከል ሰማይ ክዝንቢ ከሎ ርኤኹ። ብብርቱዕ ድምፂ ኸዓ እታ ዝፈርደላ ግዜ በፂሓ እያ እሞ ንኣምላኽ ፍርህዎ፣ ክብሪ እውን ሃብዎ፣ ንሰማይን ምድርን ባሕርን ዓይኒ ማያትን ዝገበረ ስገድሉ በለ። ዝገርም እንታይ ይመስለኩም ኣሕዋተይ? ኣብዚ ንሪኦ እንታይ እዩ? ኣብ ዘመንና መላእኽቲ ኣይሰግዱን እዮም፣ ኣይሰብኩን እዮም። ኣብ ዘመንና እግዚኣብሔር እቲ ሕድሪ ንሰብ ይሂብዎ። ኣብቲ ብርቱዕ ጸበባ ግን እግዚኣብሔር ዝፈርደሉ ግዜ ኣዝዩ ቀረባ ስለ ዝኾነ መላእኽቲ እውን ኣብ ሰማይ እናዘንበዩ ወንጌል ክሰብኩ እዮም። ብርግጽ ከዓ ተገይሩ እዩ። ዝገርመኩም ኣበይ ተገይሩ እንተ ደኣ ኢልና ንዘካርያስ መፂኡ እንታይ ኢልዎ? ኣበሲርዎ። ወንጌል ማለት ብስራት ማለት እዩ። ድሓር ንማርያም እውን ኣበሲርዋ። ልዕሊ ኩሉ ግን ንሪኦ ኣበይ እንተ ደኣ ኢልና የሱስ ምስ ተወልደ ነቶም ኣብ በረኻ ዝነበሩ ጓሶት መልኣኽ እግዚኣብሔር መፂኡ ኣበሲርዎም፣ ነጊርዎም፣ ኣሚኖሞ ግን ከይዶም። ዳሕራይ መጨረሻ ዘመን ከዓ ሰብ ምስ ከፍአ፣ ልቦም ምስ ረሓቐ፣ ንጸረ ክርስቶስ እናጸግዕዎ ናብኡ እናዘንበሉ ምስ ከዱ መላእኽቲ ከይተረፈ ወንጌል ክሰብኩ ክጅምሩ እዮም። እቲ ሰብክዎ ወንጌል ረኣይዎ። ከምዚ እዩ ዝብል። ምናልባት በዚ ጽባሕ ክዛረብ ስለ ዝኾንኩ ሰፊሕ ሰፊሕ ትምህርቲ እዩ፣ ክንጥንቀቐሉ ዝግባኣና ኣሎ። ናይ ዘለኣለም ወንጌል ዘለዎ ወንጌል ቅድም ቅድም ዘለኣለማዊ ኣይቅየርን እዩ ክገርመኩም። ካልኣይ ከዓ እቲ ወንጌል ከዓ ረኣይዎ። እንታይ ዝብል መስለኩም? እታ ዝፈርደላ ግዜ በፂሓ እያ እሞ ንኣምላኽ ፍርህዎ፣ ክብሪ እውን ሃብዎ። እቲ ወንጌል ከዓ ስምዕዎ። እንታይ ይብል ከም ዘሎ? ናይ ሎሚ ወንጌልን እዚ መልኣኽ ዝሰብኮ ዘሎ ወንጌልን ሃዋርያ ዝሰበኽዎ ወንጌልን ፍልልይ ኣለዎ ዶ የብሉን? ፍልልይ ኣለዎ። ኣበይ ምዃኑ ክርእየኩም ኣሕዋተይ። እዚ መልኣኽ እዚ ፍርዲ ይዛረብ ኣሎ። ብፍርዲ እዩ ጀሚሩ። ጴጥሮስ ንባዕሉ ካብቲ ዝመጽእ ቁጥዓ ኣምልጡ እናበለ ክዛረቦም ከሎ፣ ፍርዲ ክዛረቦም ከሎ፣ እዚ መልኣክ ከዓ እታ ዝፈርደላ ግዜ በፂሓ ይብሎም። ሎሚ ፍርዲ ዝበሃል ከም ዘሎ እውን ክንዛረበሉ ኣይንደልን ኢና። ሎሚ ወንጌል ከመይ እንተ ደኣ ኢልና፣ ጽቡቕ ኣለኻ፣ ክትሰግር ኢኻ፣ ክትህብትም ኢኻ፣ ክጽልየልካ፣ ክትሓዊ ኢኻ ዝብል ነገር ኣይተንብቡን ኢኹም ኣሕዋተይ። ዝፈርደላ ግዜ በፂሓ እሞ ንኣምላኽ ፍርህዎ። ረኣይዎ። እዚ መልኣኽ እዚ ዝሰብኮ ዘሎ ወንጌል ፍርሃት እግዚኣብሔር እዩ። ረኣይዎ። ንኣምላኽ ፍርህዎ፣ ክብሪ እውን ሃብዎ። ነቲ ሰማይን ምድርን ባሕርን ዝገበረ፣ ዓይነ ማያት ዝገበረ ስገድሉ በለ ብለና። ዝገርመኒ እንታይ ይመስለኩም ኣሕዋተይ? እዚ መልኣኽ እዚ ዝሰብኮ ዘሎ ስብከትን ሎሚ ንሕና ንሰብኮ ዘለና ስብከትን ፍልልዩ ረኣይዎ። ሎሚ ንሕና ንሰብኮ ወንጌል እንታይ እንተ ደኣ ኢልና፣ ፍርዲ ዝበሃል ነገር ኣይንዛረበሉን ኢና። ኣብዚ ፍርዲ ከም ዘሎ ጽንሕ ኢለ እውን ከንብበልኩም እየ። ዘገርም ዝሰንብድ ፍርዲ ኣሎ። እግዚኣብሔር ናይ ዘለኣለም ፍርዲ ክፈርድ እዩ። ብዙሓት ሰባት ንሲኦል ናብ ቀላይ ሓዊ ክልእኾም ምዃኑ። ስለዚ ድማ እግዚኣብሔር ከምኡ ከይገበረ ከሎ ሰባት ልኢኹ፣ 144,000 ልኢኹ፣ ብዙሓት ቅዱሳን ልኢኹ፣ ሕጂ እውን መላእኽቲ ዝልእኽ ዘሎ ማለት እዩ። ስለዚ ንዓይን ንዓኻትኩምን ክንቀድሖ ዝግባኣና፣ ክንምህሮ ዝግባኣና፣ ክንመሃሮ ዝግባኣና ወንጌል ነዚ እዩ ዝመስል። ናይ ዘለኣለም ወንጌል ትሕዝትኡ ብፍርዲ እዩ ዝጅምር። ፍርሃት እግዚኣብሔርን ክብርን ስግደትን ዝብል ኣለዎ። ስለዚ እዚ ክህልዎ ኣለዎ ማለት እዩ። ስለዚ መጽሓፍ ቅዱስ ወንጌል ኩሉ ወንጌል ከይመስለና፣ ወንጌል ሓንቲ እያ። ነገር ግን ካልእ ወንጌል ዝበሃል ኣሎ። መጽሓፍ ቅዱስ ኣብ ካልኣይ ቆሮንጦስ ምዕራፍ 11:4 ከምዚ ኢልዎም ጳውሎስ፣ ስለዚ ሓደ እኳ ንሕና ዘይሰበኽናዮ ካልእ ኢየሱስ እንተሰበኸ፣ ኣቱም ብሩኻት፣ ካልእ ኢየሱስ ዝበሃል ከ ኣሎ። እቲ ሓቀኛ ኢየሱስ ኣሎ፣ ካልእ ኢየሱስ፣ ካውንተርፊት ኢየሱስ ከ ኣሎ። ኩሉ ኢየሱስ ዝበለ ሰብ ነቲ ሓቀኛ ኢየሱስ ኣድረስ ይገብር ኣሎ ከይመስለኩም። ኢየሱስ ዝበሃል ካልእ ኢየሱስ ኣሎ። ወይ ንስኻትኩም ዘይተቐበልኩሞ ካልእ መንፈስ እንተተቐበልኩም፣ ካልእ ወንጌል ኣሎ፣ ካልእ ኢየሱስ ኣሎ፣ ካልእ መንፈስ ኣሎ። ካልእ ወንጌል እንተመጸኩም ጽቡቕ ትዕገስዎ ኣለኹም። ራእይዎ ኣሕዋተይ፣ ራእይዎ። ካልእ ኢየሱስ ኣሎ፣ ካልእ መንፈስ ኣሎ፣ ካልእ ወንጌል ኣሎ። ኩሉ ኢየሱስ ዝብል ነቲ ሓቀኛ ኢየሱስ ኣድረስ ይገብር ኣሎ ከይመስለኩም። ካልእ ኢየሱስ ኣሎ። ምናልባት እዚ ጽባሕ እታ ርእሰይ፣ ዝፍቓድ ኣምላኽ እዚ እዩ። ንኹሉ መርምሩ ትብል ስለ ዝኾነት፣ እዚ ጽቡቕ ገይረ ከም ፍቓድ ኣምላኽ ጽባሕ ክንርኢ ኢና። ነገር ግን ካልእ ኢየሱስ ኣሎ። ኣይትረስዕዎ፣ ካልእ ኢየሱስ ኣሎ። ኢየሱስ ስለ ዝነበረት ናይ ኣምላኽ ኣይትበሉ። ስለዚ ጎይታ እንታይ ኢሉ? ብፍሪኡ ከተለልይዎ ኢኹም ኢልና ማለት እዩ። ፍረ ክንርኢ ዘለና ካልእ ኢየሱስ ስለ ዘሎ እዩ። ካልእ ወንጌል ኣሎ፣ ካልእ መንፈስ ከ ኣሎ። ኦኬ፣ እምበኣር ስለዚ ትሕዝቶ ወንጌል ብትኽክል ክስበኽ ኣለዎ። ኣብቲ ትኽክለኛ ወንጌል ዘለዎ ኣብኡ ትኽክለኛ መንፈስ ኣሎ። ነቲ ትኽክለኛ የሱስ ክንሰብኮ ከለና ትኽክለኛ ወንጌል ይስበኽ ኣሎ። ትኽክለኛ ወንጌል ክስበኽ ከሎ ትኽክለኛ መንፈስ ይመጽእ ማለት እዩ ኣሕዋተይ። ስለዚ ወንጌልና እንተ ደኣ ተጠዊ ግን ካልእ ወንጌል ክንሰብኽ ከለና ካልእ ኢየሱስ ይኸውን። ካልእ ኢየሱስ ክኸውን ከሎ ካልእ መንፈስ እዩ ዝመጽእ። ስለዚ ክንጥንቀቐሉ ዝግባኣና ንኹሉ መርምርዎ ብለና። ፍቓድ ኣምላኽ እዚ እዩ፣ ንኹሉ መርምርዎ። እምበኣር፣ እዚ መልኣኽ እዚ ናይ ዘለኣለም ወንጌል ክሰብኽ ከሎ ንሪኦ። ናይ ዘለኣለም ወንጌል ትሕዝቶ ርኢኹም፣ ካብ ዝመጽእ ቁጥዓ ኣምልጡ፣ ካልኣይ ከዓ ህደሙ፣ እግዚኣብሔር ዝፈርደላ ግዜ በጺሓ እያ ኢልዎም። ንእግዚኣብሔር ፍርህዎ ዝብል ማእከላይ ሓሳብ ንሪኦ። ክብሪ ንኣምላኽ ይኹን። ካብ 8 ክሳብ 12 ዘሎ ክፍሊ ካልእ መልኣኽ ይመጽእ። እዚ ኸዓ ካብ ወይኒ ቁጥዓ ምንዝርናኣ ንኹሎም ኣህዛብ ዘስተየቶም ዓባይ ባቢሎን ወዲቓ፣ ወዲቓ እናበለ ሰዓቦ ብለና። ኣብዚ ባቢሎን ዝብል ሽም ትርእዩ። እዚ ባቢሎን ዝብል ቃል ምናልባት ኣብ ምዕራፍ 17 ጽቡቕ ጌርና ክንርኢ ኢና። ግን እዛ ባቢሎን ትበሃል ወዲቓ፣ ወዲቓ ኢሉ እቲ መልኣኽ ክእውጅ ከሎ ንሪኦ ኣለና። ብድሕሪኡ እውን ካልእ መልኣኽ ክመጽእ ከሎ፣ እዛ ዓባይ ባቢሎን እዚኣ ሰይጣን ዝምንጩ ፖለቲካውን ሃይማኖታውን መዋቕር ዘለዋ ናይ ጸረ ክርስቶስ መንፈስ እዩ። ምናልባት እቲ ቀዳማይ ፖለቲካዊ፣ እቲ ጸረ ክርስቶስ ባዕሉ ዝመርሖ ማለት እዩ። እቲ ካልኣይ ከዓ ሃይማኖታዊ ድማ ሃይማኖት ዘለዎ ብድሕሪት እቲ ዝሓለፈ እዋን ዝረኣናዮ ካብ ምድሪ ዝወፅእ ሓሳዊ ነቢ ዝመርሖ ሃይማኖት ማለት እዩ። ስለዚ እዚ ምንዝርና ዝብሎ ዘሎ ባዕድ ኣምልኾ ወይ ከዓ ካብቲ ንኣምላኽ ጥራይ ምምላኽሲ ንኻልእ ምምላኽ የመልክት ማለት እዩ። ስለዚ ባቢሎን ተባሂላ ዘላ ኣስፋሕ ኣቢልና ኣብ ምዕራፍ 17 ብዛዕባኣ ስለ ትዛረብ መን እያ ንዝብል ነገር ክንሪኦ ኢና ማለት እዩ። እቲ ኣራዊት ምስሉን ማሕተሙን ንዕኡ ንዝሰገዱ ኩላቶም ጽዋእ ቁጥዕኡ ኣብኡ እግዚኣብሔር እንታይ ኢሉ ኣሎ መስለኩም? ኣብዚ፣ ዝሓለፈ እዋን ከም ዝነገርኩኹም፣ እዚ ጸረ ክርስቶስ እዚ ኩላህና እንሰምዖ ብዙሕ ግዜ ኣሎ። ብፍላይ ሎሚ ግን ክትደናገሩ ዘይደልየኩም፣ 666 ማሕተም ዘለዎ ንኹላ ምድሪ ክሕተመላ ምዃኑ እሞ ነቲ ጸረ ክርስቶስ ምእንቲ ከምልኽዎ ከምኡ ክግበር ምዃኑ መጽሓፍ ቅዱስ ኣቐዲሙ ነጊርና ኣሎ። ነገር ግን ለንቅነ ትሰምዕዎ ትህልው ትኾኑ፣ ብዙሓት እውን ተደናጊርኩም ርእየኩም ኣለኹ። ምስዚ ክትባት ተተሓሒዙ ናይ ኮሮና ክትባት ምስቲ ናይ ጸረ ክርስቶስ ኣተሓሒዞም ክዛረብሉ ትሰምዕዎም ኣለኹም። ኣሕዋተይ፣ ጸረ ክርስቶስ ከይፈለጥና ኣይኮናን ማሕተም ክሓትመና። ፈሊጥና ምስኡ ኢና ኣለና ምሳኻ ኣሚንናካ ምስ በልናዮ እንወስዶ ማሕተም እምበር ከይፈለጥና ንሕና ኣደናጊሩ ዝህበና ኣይኮነን። ከይፈለጥካ ዝወሰድካዮ ኣይፈለጥካን፣ ኣይትሕተተሉን ኢኻ ማለት እዩ። ከይፈለጥካ እትሓጥኦ ሓጢኣት ኣይኮነን። ሓደ መዓልቲ ጎይታ ከምዚ ኢልዎም ንፈሪሳውያን፣ ቀደምሲ ኣይፈለጥኩምን፣ ሕጂ ግና መጽየ ነጊርኩም ሓጢኣት ኢልዎም። ስለ ዝነገርኩኹም ሓጢኣት ምስ ፈለጥካ እዩ ሓጢኣት ዝኾነካ። ስለዚ ከይፈለጥና ናይ ኮሮና ኢሎም እንተ ደኣ ቫክሲን ሂቦምና፣ እዚ ምስቲ ማሕተም ኣብ መጽሓፍ ቅዱስ ዘሎ ኣይተሓሓዝን እዩ። ኣብ መጽሓፍ ቅዱስ ዘሎ ማሕተም መጀመርያ ብቁጽሪ ሰብ እንታይ ምዃኑ ተነጊርና ኣሎ። 666 ቁጽሪ ዘለዎ እዩ። ካልኣይ ከኣ ኣቐዲሙ ክንገረና እዩ። ስለዚ ክንገረና ስለ ዝኾነ እንታይ ምዃኑ ፈሊጥና ኢና ክንውስን። ስለዚ ሰባት ፈሊጦም እዮም ክቕበልዎ። ንስኻ ጎይታና ኢኻ፣ ንስኻ መሲህና ኢኻ፣ ስለዚ ንማሕተምካ ንቕበሎ ኣለና እዮም ክብሉ። ስለዚ ምስዚ ኣብ ዘመንና ዝኸውን ዘሎ ምስ ናይ ኮሮና ነገር ከይትደናገሩ መጽሓፍ ቅዱስ ብግልጺ ናይ ጸረ ክርስቶስ ማሕተም 666 እዩ። ክትወስዶ ከለኻ ከኣ ፈሊጥካ እትውስኖ እምበር ከይፈለጥካ ኣይኮነን። ስለዚ ምስዚ ሎሚ እንበሃሎ ናኖ ቴክኖሎጂ ገይሮም ኣብቲ ክታበት ኣብኡ እትዮም ክቆጻጸሩና እዮም ገለ ዝበሃል ብርግጽ ይገብርዎን እዮም ኣይገብርዎን ንሱ ኣይኮነን ዘገድሰና። ክቆጻጸሩና ክእሉ እዮም። ሕጂ እውን ኣይቆጻጸሩናን ማለት ኣይኮነን። ንኣትዎን እንወጾን ምፍላጦም ትርጉም ዘለዎ ኣይመስለንን ንዓይ። ነገር ግን ነቲ ጸረ ክርስቶስ ግን ተቐቢለካ እየ፣ ንስኻ መሲሐይ ኢኻ፣ ንስኻ ክርስቶሰይ ኢኻ፣ ንስኻ ጎይታይ ኢኻ፣ ንስኻ ኣምላኸይ ኢኻ፣ ስለዚ ድማ ማሕተምካ ባህ ኢልኒ እወስዶ ኣለኹ፣ እሰግደልካ ኣለኹ ክትብሎ ግን ካልእ ሕቶ እዩ ኣሕዋተይ። ስለዚ እዚ ጸረ ክርስቶስ እዚ ንዓለም ብምሉኣ ካብቲ ዝገብሮ ትምህርትን ተኣምራትን ካብቲ ዝገብሮ ብዙሕ ሓይልታት ተላዕለ ደድሕሪኡ ዓለም ብምሉኣ እያ ክትስዕብ ክተፍቅሮ እያ። ፍቕሪ እዩ ክሕዛ፣ ናይ ብሓቂ እያ ከተምልኾ፣ ክትሰግደሉ፣ ንዕኡን ንዲያብሎስን ክትሰግደሉ፣ ንሰይጣንን ኣብቲ ክፍሊ ርኢና ኣለና ክትሰግደሉ። ስለዚ ኣይንሓዋውሶ ሓደራኹም። ምስዚ ዘሎ ዘመን ጥቕሲ እናምጽኡ ሰባት ርእስና ከዙሩልና ከለዉ ነቲ ቃል ኣምላኽ ሰኣን ምፍላጥና ንደናገር ስለ ዘለና ናይ ጸረ ክርስቶስ መንፈስ ብግልጺ እዩ ተቐበሉ ንክብለና ሰባት ደድሕሪኡ ከይዶም ክስዕብዎ እዮም። ንሕና ግና ፍልጠት ስለ ዘለና እቲ ጸረ ክርስቶስ ክመጽእ ከሎ መጀመርያ ዝሓለፈ እዋን እውን ነጊረኩም ነይረ። እዚ ጸረ ክርስቶስ እዚ ነታ ቤተ ክርስቲያን ክስዕራ ኣይክእልን እዩ። ኣብ ምዕራፍ 13 ዝረኣናዮ እንታይ እዩ ዝብል ነይሩ እንተ ደኣ ኢልና፣ ኣብ ምዕራፍ 13 እቲ ጸረ ክርስቶስ ነቶም ቅዱሳን ክስዕሮም ተዋህቦ ብለና። የሱስ ክርስቶስ ግን ብዛዕባ ቤተ ክርስቲያን ክዛረብ ከሎ እንታይ ኢሉ ኣሎ? ሓይልታት ሲኦል ንማሕበረይ ኣይሕይልዋን እዮም ኢሉ። ስለዚ እዛ ማሕበሩ እዚኣ፣ እዛ ዘላ ማሕበሩ፣ ናይ ብሓቂ ማሕበሩ ብደም የሱስ ዝተሓጽበት፣ ካብ ማዕሙቕ ዝወጸ ጸረ ክርስቶስ ክስዕራ ስለ ዘይክእል፣ ከውድቓ ስለ ዘይክእል፣ ንሳ ኣብ ዘለትሉ እዋን ክትህሉ ስለ ዘይትኽእል ድማ እዩ ቅድም የሱስ ክርስቶስ ንማሕበሩ መሰል ዓላ እዩ ዝግለጽ ንብል። ምናልባት ብዛዕባ እዚ ከም ፍቓድ ኣምላኽ ካልእ ግዜ ክዛረብ ስለ ዝኾንኩ ክቕጽል ኣይኮንኩን። ነገር ግን ኣይንሓዋውሶ፣ ክታበት በይኑ እዩ፣ ናይ ጸረ ክርስቶስ ማሕተም በይኑ ምዃኑ ግን እዚኣ ኣስምሩለይ። እግዚኣብሔር ይባረኩም። ስለዚ ዝመጽእ ንፋሳት መዓት ሜድያ ሓደራኹም ንጠንቀቐሉ። ኩሉ ሰብ ነናቱ ክዛረብ ከሎ ከናውጹና ከለዉ ክንጥንቀቕ ይግብኣና። ንሕና መወከሲና መጽሓፍ ቅዱስ እምበር ዶክተራት ዝብልዎ፣ ሰበ ስልጣን ዝብልዎ፣ ምሁራት ዝብልዎ፣ ፈላጣት ዝብልዎ ኣይኮነን። መጽሓፍ ቅዱስ እንታይ ይብል ንበል። መጽሓፍ ቅዱስ ናይ ጸረ ክርስቶስ መንፈስ ንዓለም ሙሉ ደድሕሪኡ ከም ትጎይ ክገብራ እዩ፣ ክትስዕቦ እያ፣ ክትሰግደሉ እያ። ሽዑ ድማ ማሕተሙ ብሓጎስ እያ ክትቅበሎ። ስለዚ ድማ እዩ ኣቐዲሙ እግዚኣብሔር ግን የለብመና ኣሎ፣ ሽዑ እውን ኣይትቀበሉ ክብሎም እዩ፣ ከጠንቅቖም እዩ። ምናልባት ኣብዚ ንሪኦም ሽዱሽተ ሸውዓተ መላእኽቲ እዮም ክግለጹ። እዞም ሸውዓተ መላእኽቲ ነናቶም ስራሕ ኣለዎም። ነገር ግን ሓደ ካብኣቶም ግን ነዚ ዝመጽእ ዘሎ ማሕተም ኣይትቀበልዎ ሓደራኹም ክብል እዩ። ደቂ ሰባት ትሰምዕዎ ድዮም ኣይሰምዕዎ ግና ካልእ ሕቶ እዩ። ካልእ እውን ኣብ ኢድ እግዚኣብሔር ዓፈርፈር ዝብል እተሓዋወሰ ወይኒ ዝመልአ ጽዋእ ኣሎ እሞ ካብኡ ቀዲሑ ይዕድል። ብሓቂ ኩሎም ረሲኣን ምድሪ ንሓተልኡ ክጭልጥዎ እዮም ይብለና። እዚ መዝሙር 75:8 ንረኽቦ ዘለና እንታይ እዩ? እቲ ጽዋእ ወይ ከዓ እቲ ኣብኡ ዘሎ ወይኒ ዝዛረቦ ዘሎ መጽሓፍ ቅዱስ ኣብ ራእይ ዮሃንስ ናይ እግዚኣብሔር ፍርዲ እዩ። እምበኣር ኣሕዋተይ፣ ንዓና ብዝርዳእና ክዛረበሉ እዚ ምዕራፍ 14 144,000 ንርኢ ኣለና። ኣብኡ ከዓ ሸውዓተ መላእኽቲ ኣለዉ። እቶም መላእኽቲ ሓደ ወንጌል ይሰብኽ ኣሎ፣ እቲ ሓደ ከዓ ብዛዕባቶም ውድቀት ባቢሎን ይእውጅ ኣሎ። እቲ ሳልሳይ ድማ ነቲ ኣራዊቱን ማሕተሙን ዝተቐበሉ ወይልኦም እናበለ ይእውጅ ኣሎ። እቲ ራብዓይ ከዓ፣ ሳልሳይ ክብል እየ፣ እቲ ራብዓይ ከዓ ሞት ቅዱሳን ክቡር እዩ እሞ ግብሮም ክስዕቦም እዩ እሞ ብፁዓን እዮም ይብል ኣሎ። እቲ ሓምሻይ ድማ፣ ሓምሻይን ሻድሻይን ሻብዓይን ድማ እቶም ዝተረፉ ምዕጻድ ናይቲ ኣስካል ወይኒ በጺሑ ይብሉ። እዚ ወይኒ እዚ ዝብሎ ዘሎ መጽሓፍ ቅዱስ እቲ ናይ እግዚኣብሔር ፍርዲ ናይ ሕነ ምፍዳይ ግዜ ኣኺሉ ዝብል እዩ። እምበኣር እግዚኣብሔር ኣብ መጨረሻ እውን ሕነ ክፈዲ ምዃኑ ኢና ንርኢ። ስለዚ ናይ ሕነ ምፍዳይ ፍርዲ እግዚኣብሔር ክፈርድ እዩ። እዚ ፍርዲ እዚ፣ እዚ ጽዋእ እዚ፣ ጽዋእ ክጭልጥዎ እዮም ዝብለና ዘሎ። እዚ ጽዋእ እዚ የሱስ ክርስቶስ ሰትዩሎም ክነሱ ንሳቶም ክሰትይዎ እዮም። የሱስ ክርስቶስ ተፈሪድሎም ክነሱ ንሳቶም ክሰትይዎ እዮም። ሕዙን ኣሕዋተይ፣ ወንጌል ማለት እግዚኣብሔር፣ ቁጥዓ ናይ እግዚኣብሔር ኣሎ ወይ ከዓ መጽሓፍ ቅዱስ the wrath of God ዝብሎ ወይ ከዓ እግዚኣብሔር ብቁጥዕኡ ንሓጢኣት ዝፈርደሉ ግዜ መዓልቲ ወሲኑ ኣሎ። ነዚ ቁጥዓ እዚ የሱስ ክርስቶስ ከምዚ ኢሉ ክጽሊ ከሎ ኣብ ጌተሰማኔ፣ "ኣቦይ፣ እዛ ጽዋእ እዚኣ ካባይ ትሕለፍ፣ ግናኸ ከም ፍቓድካ እምበር ከም ፍቓደይ ኣይኹን" ኢሉ። እታ ጽዋእ እቲኣ የሱስ ክርስቶስ ሰትይዋ። እቲ ፍርዲ ናብኡ ወሲድዎ። እቲ ሞት ናብኡ ወሲድዎ። ነቶም ዝተቐበልዎ ዘበሉ ብስሙ ንዝኣመኑ ግና ውሉድ ኣምላኽ ክኾኑ መሰል ሂብዎም። እምበኣር ኣሕዋተይ፣ እግዚኣብሔር ንሓጢኣት ዘበለ ስለ ዝጸልእ ንሓጢኣት መወዳእታ ክገብረሉ እዩ። ብቁጥዕኡ ንሓጢኣት ክፈርዶ እዩ። ስለዚ የሱስ ክርስቶስ እቲ ሓጢኣትካ ወሲዱ ነቲ ጽዋእ ሰትይዎ እዩ። ተተቐቢልካዮ ካብቲ ቁጥዓ ሓራ ትወጽእ። እዚ እዩ ወንጌል። ተዘይኮነ ግን ነቲ ጽዋእ ክትሰትዮ ኢኻ። እግዚኣብሔር ንሓጢኣት ዘበለ ሕነ ክፈዲ ከሎ ከዓ ናብ ፍርዲ ክትለኣኽ ኢኻ። ስለዚ እምበኣር እዚ ወይኒ ዝብል ዘሎ ቃል ንሱ ናይ እግዚኣብሔር ፍርዲ እዩ ዘመልክት። ኣብኡ ሕጂ ብዛዕባ ሲኦል፣ ብዛዕባ ቀላይ ሓዊ፣ ብዛዕባ እዚ ኩሉ ክዝረብ ይግብኦ እዩ። መጽሓፍ ቅዱሳዊ እዩ። ኣምላኽ ካብኡ ምእንቲ ከውፃና ኢሉ ንወዱ፣ ሓደ ወዱ ዋጋ ከፊሉ፣ ንሓደ ወዱ ፈሪድዎ፣ ንሓደ ወዱ ኣብ መስቀል፣ ክሳዕ ኣብ መስቀል እኳ ከም ዝእዘዝን ከም ዝመውትን ገይርዎ። ስለዚ ናይ ዘለኣለም ስቓይ ምእንቲ ከይንሳቐ ንሕና ንወዱ ሓንሳብን ንሓዋርን ደም ወዱ ክፈስስ ኮይኑ። ስለዚ እምበኣር ወንጌል ማለት የሱስ ክርስቶስ ኣብ ክንዲ ሓጢኣትና ካብቲ ናይ ዘለኣለም ፍርዲ ምእንቲ ሓራ ክገብረና ሓንሳብን ዘለኣለምን ከም ዝሞተ ምእማን ማለት እዩ። ነዚ ተዘይኣሚንና ግን ናይ ዘለኣለም ስቓይ ዝብል ኣብ መጽሓፍ ቅዱስና ንዘለኣለም ዓለም ክሳቐዩ እዮም ይብል። ዝገርም እዩ። ክንጠቕሶ ኣይንደሊልና። እቲ መልኣኽ ግን ተጠንቀቑ፣ ብወንጌል እመኑ፣ ንኣምላኽ ፍርህዎ፣ ፍርዲ ቀሪቡ እዩ ኢሉ። ፍርዲ ክብል ከሎ ናይ ዘለኣለም ዓለም ስቓይ ክኸውን እዩ ማለት እዩ ኣሕዋተይ። ኣብኡ ኣብቲ ናይ ዘለኣለም ስቓይ፣ ኣብቲ ሞት ወይ ከዓ መጽሓፍ ቅዱስና ናይ ስጋ ሞት ኣሎ፣ ናይ ነፍሲ ሞት ኣሎ፣ ናይ ዘለኣለም ሞት ኣሎ። ካብቲ ናይ ዘለኣለም ሞት ንዘለኣለም ዓለም ሰባት ክሳቐዩ እዮም። ስለዚ ድማ የሱስ ክርስቶስ ክቕበልዎ ዝግብኦም። ስለዚ ድማ እግዚኣብሔር ሰባት ልኢኹ፣ ብድሕጂ እውን መላእኽቲ እውን ከይተረፈ ክልእኽ እዩ ኣሕዋተይ። ነገር ግን ንሕና እንሰብኮ ወንጌል ግን ትኽክል ክኸውን ኣለዎ ኣሕዋተይ። መጽሓፍ ቅዱስ ወንጌል ክትህብትም ምእንቲ ኣይኮንካን ንጎይታ ትቕበል። መጽሓፍ ቅዱስ ከምኡ ይብልኒ። ምእንቲ ጥዕና ክህልወካ ኣይኮንካን ንጎይታ ትቕበል። መጽሓፍ ቅዱስ ከምኡ ይብልኒ። ምእንቲ ክጥዕመካ ኣይኮንካን ወንጌል ትቕበል። መጽሓፍ እኳ ደኣ በንጻሩ እዩ ዝብል መጽሓፍ ቅዱስ። ንጎይታ ምስ ተቐበልካ ብዙሕ ምረት፣ ብዙሕ ስደት ይበጽሓካ። ደቂ እስራኤል ሓደ ካብቶም ኣይሁዳውያን ኣብ ምዕራፍ 10 ዕብራውያን ንረኽቦ እንታይ እዩ? ንብረቶም ተገቢቱ፣ ገንዘቦም ተወሲዱ፣ ተሰዲዶም፣ ተወጊዞም፣ ተወጊሮም፣ ተቐቲሎም። ወንጌል ከምኡ እዩ ዘምጽእ። ዝገርሞ መብዛሕትኡ እዋን እኳ ደኣ እዚ እዩ ስእሉ። ንሕና ግና ነቲ ወንጌል ናይ የሱስ ክርስቶስ ናብ ንግዲ ዝተቐየረሉ ዘመን ኣለና። ክንጥንቀቕ ይግባኣና ኣሕዋተይ። ትኽክለኛ ወንጌል እንተዘይሰበኽና፣ ትኽክል ወንጌል ኣብ ዘይብሉ ትኽክል የሱስ ኣይኮነን። ትኽክል የሱስ ኣብ ዘይብሉ ከዓ ትኽክለኛ መንፈስ ቅዱስ የለን። ሕዙ ንዓንቶ ኣንቢበልኩም ኣለኹ። ካልእ የሱስ ኣሎ፣ ካልእ መንፈስ ኣሎ፣ ካልእ ወንጌል ቃል ኣምላኽ የንቢበ ኣሕዋተይ። ስለዚ ካልእ ወንጌል ከም ዘሎ ክነስተብህል ይግባኣና መጽሓፍ ቅዱስ። ስለዚ ንኹሉ መርምርዎ ኢሉ። ስለዚ እንታይ ኢልና ንሰብኽ ከም ዘለና ክርዳኣና ይግብኦ። ካብ ሰማይ ከዓ ጸሓፍ፣ እቶም ካብ ሕጂ ብጎይታ ዝሞቱ ምዉታት ብፁዓን እዮም። እምወ ግብሮም ክስዕቦም እዩ እሞ ካብ ጻዕሮም ክዓርፍ እዮም ይብል መንፈስ። ግብሮም ክስዕቦም እዩ። ዘገርም እዩ ኣሕዋተይ። እዚ ብብሂል ዝመስል ኣቦታትና ዝብልዎ ግብሩ ስዕቦ ዝብል መጽሓፍ ቅዱስ ለካ እቶም መላእኽቲ እውን ግብርኻ ይስዕበካ እዩ። ግብርኻ ይስዕበካ እዩ። ድሕሪ ሞትሲ ግብርኻ ይስዕበካ። ናይ ጎይታ ግብሪ ክስዕበልና የሱስ ናቱ ጽባቐ ስለ ዝኣመንና ብግብርና ዘይኮናት ሓደ እኳ ከይምካሕሲ ብእምነት ብጸጋ ኢኹም ዝደሓንኩም። እዚ ከዓ ውህበት ኣምላኽ እዩ እምበር ካባኻትኩም ኣይኮነን። ስለዚ ኣሕዋተይ ንኹሉ እናንበብኩ ክኸይድ ግዜ ክወስደልኩም እየ። ነገር ግን ኣብዚ ግን ከም ዝበልኩኹም ፍርዲ ኣሎ። ፍርዲ ከዓ ማዕጺዱ ክዓጽድ ከሎ እዩ። ማዕጺዱ ክዓጽድ ከሎ እዩ። እዚ ማዕጺድ እዚ ማዕጺዱ ምስ ዓጸደ ነቲ ወይኒ ክረጋግጾ ከሎ፣ ኢንፋክት ኣብ ኢሳያስ ምዕራፍ 6 ከም በልኩም፣ ጉንዲ ወይኒ ካብ ግብጺ ኣውጻእካ ኣህዛብ ሰጒግካ እውን ተኸልካያ። ኣብ ቅድሚኣ ቦታ ኣዳለኸላ፣ ሱር ሰደደት፣ ምድሪ እውን መልአት። እዚኣ እስራኤል እያ። ነገር ግን ከምቲ ዝግባኣ ስለ ዘይከደት ብሓዊ ነዲዳ ተበትከ ትብለና። ብተግሳጽ ገጽካ ይጠፍኡ ኣለዉ። እዚ መዝሙር 88 9 ኣንቢበልኩም። ኣብ ኢሳያስ 6 እውን ከምኡ ኣለዉ። ደቂ እስራኤል ብባህሪኦም ጨነፍር ነይሮም ሲ ተቖሪጾም ማለት እዩ። ዳሕራይ ግን ንሶም ምስ ተቖርጹ እቲ ናይ ሓቂ ጉንዲ ወይኒ የሱስ ኮይኑ ጨነፍር ከኣ ንሕና ኮይንና። ብድሕሪኡ ግን እዛ ወይኒ እዚኣ ግን ናይ ፍርዲ ምልክት ኮይና። ስለዚ ከኣ እግዚኣብሔር ካብ ላዕሊ ክጭድር፣ ካብቲ ቅዱስ ስፍርኡ ከኣ ድምፁ ከስምዕ፣ ንመጓሲኡ ኣበርቲዑ ክጭድረሉ፣ ነቶም ኣብ ምድሪ ዝነብሩ ኩላቶም ድማ ከም ጭድርታ ረገጽቲ ወይኒ ይጭድረሎም ኣሎ ኢልካ ኩሉ እዚ ቃላት እዚ ተነበየሎም። ኣሕዋተይ፣ ኣብዚ ካልኣይ ምጽኣት የሱስ ክርስቶስ እቲ ንቤተ ክርስቲያን ክመጽእ ከሎ ንማሕበሩ ዝእክበላ ግዜ ኣሎ፣ ተዛሪበሉ ኣለኹ ብዛዕባኡ። ማሕበሩ ምስ ወሰዳ ግን ሕነ ክፈዲ እዩ ክመጽእ። የሱስ ክርስቶስ ህፃን ኮይኑ ይኮነን ክመጽእ፣ በጊዕ ኮይኑ ይኮነን ክመጽእ፣ ገንሸል ኮይኑ ይኮነን ዝመጽእ። ሓደ ምስኪን ሰብኣይ የሱስ ክርስቶስ ከም ሓያል ተዋጋኢ፣ ከም ጅግና ተዋጋኢ ሕነ ክፈዲ እዩ ክመጽእ። ስለዚ ድማ እዩ ስለምንታይ ክዳንካ ቂሐ ኢልዎ፣ ስለምንታይ ከ ኣልባስካ ነዚ ናይ ርጋጽ ዘቢብ መሰለ ኢልዎ። መዓልቲ ምፍዳይ ሕነ፣ እግዚኣብሔር መዓልቲ ምፍዳይ ሕነ። እዚኣ እያ እታ መዓልቲ ናይ እግዚኣብሔር ቁጥዕኡ ዘውርደሉ መዓልቲ ኣሎ። ፍርዲ ቀሪቡ እዩ እሞ ተመለሱ ኢና ክንብል ዝግባኣና። ወንጌል ተመለሱ፣ ካብቲ ዝመጽእ ቁጥዓ ኣምልጡ። መዓልቲ ምፍዳይ ሕነ ኣብ ልበይ ነይራ፣ ዓመቶም ብጅዋተይ ከዓ መጽያ እያ እሞ ኣነ በይነ፣ የሱስ እዩ ዝዛረብ ዘሎ ብትንቢት፣ ነቲ መጽሞቒ ዘቢብ ረገጽክዎ፣ ካብ ህዝብታት ሓደ እኳ ምሳይ ኣይነበረን፣ ብኹራይ ረገጽክዎ። እቲ ገንሸል እትፈልጥዎ ከይመስለኩም፣ የሱስ ሎሚ ከም ገንሸል፣ ከምኡ ጥራይ ከይመስለኩም፣ ብኹራይ ረገጽክዎ፣ ብነድረይ ድማ ጨፍለቅክዎ፣ ደሞም ኣብ ክዳውንተይ ተናጠረ፣ ብዘሎ ኣልባሰይ ከዓ ጸየቅኩ፣ ግልጽ በልኩ፣ ሓጋዚ ከዓ ኣይነበረንን፣ ዝድግፈኒ ስለ ዘይተረኽበ ከዓ ተዓነድኩ። ሽዑ ቅልጽመይ ኣድሓነኒ፣ ነድረይ ከዓ ደገፈኒ። ብኹራይ ንህዝብታት ረገጽክዎም፣ ብነድረይ ድማ ኣስከርክዎም፣ ደሞም ከዓ ኣብ ምድሪ ኮዑኹ ኢሉ። እዚ ዝገርመኩም ጎይታ መዓልቲ ምፍዳይ ሕነ ዝበሃል ኣለዎ። ጎይታ እግዚኣብሔር ንዓለም ብምሉኣ ዝፈርደላ መዓልቲ ወሲኑ ኣሎ። ወሲኑ ኣሎ። ኣብዚ ምድሪ እዚ ዘለዓለማውያን ኣይኮንናን። 60 ድዩ፣ 70 ድዩ፣ 80 እዩ። 70 80 ኢሉ ኣሎ መጽሓፍ ቅዱስ። ማእኸላይ ዕድመ ናይዛ ዓዲ እውን ከምኡ እዩ ዝገርመኩም። ነገር ግን ዘለዓለማዊ ዝኾነ ኣበይ ከም ንኸውን ክንሓስብ ይግብኣና። ንኻልኦት እውን ብዛዕባ ዘለዓለማዊ ህይወቶም እምበር ብዛዕባ ምድራዊ ኣይኮነን። መጽሓፍ ቅዱስ ናይ ሕነ ምፍዳይ መዓልቲ ኣሎ። የሱስ ክርስቶስ እንደገና ክመጽእ ከሎ ምናልባት ናይ ኣርማጌዶን ዝበሃል ውግእ ሰሚዕኹሞ ኣለኹም። ኣርማጌዶን ዝበሃል ውግእ ኣሎ። ሰይጣን ምስ መላእኽቱ፣ ምስዞም ክፉኣት ኣጋንንቲ ኩሎም ኣኪቡ፣ ደቂ ሰባት ኩሎም ብሕጂ ዘጥርይዎ ብምሉኡ ኒውክሌር ኣጽዋር ድዮም ገለመለ ኣኪቦም፣ ትፈልጡ ኢኹም፣ ምስቲ ገንሸል ክዋግኡ ክወጹ እዮም። መጽሓፍ ቅዱስ ከምኡ እዩ ዝብል። እቲ ካልኣይ ምጽኣቱ ከምኡ እዩ ክኸውን። ሕጂ ሓንሳብ ሓንሳብ እዚ ፊልም ናይ ቆልዑ ዝመስል ክሪኦ ከለኹ፣ ካብ ሰማይ ኤልየን ዝበሃሉ ይመጹ እሞ፣ ንእግዚኣብሔር ነቲ ኣምላኽና ኤልየን እዮም ዝብልዎ ማለት እዩ። ደሓር ኩሎም ምድሪ ዘለዉ ነገስታት ተሓባቢሮም፣ ከምኡ ዓይነት ፊልም ብዙሕ ኣሎ፣ ተሓባቢሮም ነቲ ዝመጽእ ኤልየን ይስዕርዎ ማለት እዩ። ሕጂ የላምዱና እዮም ዘለዉ። ዝገርመኩም፣ የሱስ ክርስቶስ ቅድሚ ምምጽኡ ዲያብሎስ፣ ጸረ ክርስቶስ፣ ንኹላ ዓለም ኣሕቢርዋ፣ ንዕኡ ትሰግድ ኣላ። ንዕኡን ነቲ ዲያብሎስን፣ መጽሓፍ ቅዱስና ዝሓለፈ እዋን ኣርእየኩም ኣለኹ፣ ንዲያብሎስን ንሰይጣንን ንዕኡን ክሰግዱ እዮም። ንብዘላ ዓለም ኣሕቢርዋ፣ ብዙሕ ዝዓይነቱ ቴክኖሎጂ፣ ብዙሕ ዝዓይነቱ ኣጽዋርን ሒዞም ነቲ ገንሸል ክዋግእዎ ደው ክብሉ እዮም። ቅድሚ ከምኡ ምዃኑ እግዚኣብሔር፣ ሎሚ እውን ወንጌል ንሰብኽ ኣለና። ጽሩይ ወንጌል ተሰበኽና፣ ፍርዲ ከም ዘሎ፣ ናይ ዘለኣለም ቁጥዓ ከም ዘሎ፣ ናይ ዘለኣለም ስቓይ ነቶም ዘይእዘዙ፣ ነቶም እምቢ ዝብሉ ናይ ዘለኣለም ስቓይ እግዚኣብሔር ከውርደሎም፣ ስለዚ ክምለሱ ከም ዝግብኦም፣ ንኣምላኽ ክፈርህዎ ከም ዝግብኦም፣ ነቲ ቃል ክእዘዝዎ ከም ዝግብኦም ብትኽክል እንተሰበኽናዮ፣ ነቲ ናይ ሓቂ የሱስ ተሰበኽናዮ እሞ ናይ ሓቂ መንፈስ ተኾነ ዝምለሱን ዝጥቀሙን ኣለዉ። ነገር ግን ኣብቲ ብርቱዕ ጸበባ ከኣ ማሕበሩ ምስ ከደት ከኣ ኣብቲ ብርቱዕ ጸበባ 144,000 ዘንሪኦም ዘለና ወንጌል ክሰብኩ እዮም። ደቂ እስራኤል እዮም መብዛሕትኡ ኩሎም እዚኣቶም። ንእስራኤል ክሰብኩ እዮም፣ ንብዘላ ዓለም ከኣ ክሰብኩ እዮም። ፍሉይ ማሕተም ናይ የሱስ ክርስቶስ ተሓቲሞም። እንደገና ድማ ብዙሓት ወንጌል እናሰበኹ ብሰይፊ ክሰግሩ እዮም። ኣብቲ እዋን እቲ ግን ምጽኣቱ ኣዝዩ ስለ ዝቐረበ፣ መላእኽቲ ከይተረፈ ኣብዚ ኣየር እናተንበልበሉ፣ "ተመለሱ፣ ተመለሱ" ኢሎም ክእውጅዎ እዮም ንወንጌል። ዝሰምዕ ከዓ ክሰምዕ እዩ። ነገር ግን ሕጂ እኳ ዘይሰምዑ፣ ዳሕራይ ምስ ሰሓቱ፣ ናይ ዲያብሎስ መንፈስ መጺኡ ምስ ኣስሓቶም ክንደየናይ ከይምለሱ ኣሕዋተይ። ነገር ግን መዓልቲ ምፍዳይ ሕነ፣ ናይ እግዚኣብሔር ናይ ቁጥዓ መዓልቲ፣ የሱስ ክርስቶስ ከም ገንሸል ዘይኮነስ ከም ኣዝዩ ዘፍርህ ተዋጋኢ እዩ ክምለስ ኣሕዋተይ። እዚ ስእሊ እዚ እዩ ኣሸጊርና ዘሎ። የሱስ ክርስቶስ ከም ሓደ ምስኪን ገለ ዘይብሉ። ስለዚ እንታይ ይብሉ ገሊኣቶም መስለኩም? እቲ ናይ ብሉይ ኪዳን ዝነበረ ኣምላኽ ጨካን ኣምላኽ እዩ። ናይ ሓድሽ ኪዳን ኣምላኽ ግን የሱስ ክርስቶስ ማለት ብገንሸል እዮም ዝርእይዎ፣ ሓደ ምስኪናይ ርእሱ ዝሃበ። ሕጂ ግን ከምኡ ከይመስለኩም። ሕጂ ዝምለስ ዘሎ ጎይታ ብቁጥዓ ከም ብርቱዕ ተዋጋኢ፣ ስሙ እግዚኣብሔር ጎይታ ሰራዊት ኮይኑ፣ ከም ፈረሰኛ፣ ከም ንጉስ ነገስታት ብቁጥዓ ንጸላእቱ ሕነ ክፈዲ፣ መዓልቲ ምፍዳይ ሕነ ሒዙ፣ ደም ጸላእቱ፣ ጸላእቱ ምእንቲ፣ ገርመኩም፣ እቲ ውግእ ኣርማጌዶን እዩ ዝበሃል። ዓለም ብምሉኣ ኣንጻር እቲ ገንሸል ክትዋጋእ እያ፣ ማንም ከኣ ኣይሕግዞን እዩ። ዝገርመኩም፣ ንሕና ብርግጽ ክንዕጅቦ ኢና፣ እሱ እዩ ተስፋና። መላእኽቲ ክዕጅብዎ እዮም። እቲ ውግእ ግን እቲ ገንሸል ካብ ኣፉ ብዝወፅእ ሓዊ ክበልዖም እዩ። ዲያብሎስ ክእሰር እዩ፣ መላእኽቱ ክእሰሩ እዮም። ኩሉ ሰብ ዘለዓለማዊ ስለ ዝኾነ ኣብቲ ናይ ዘለዓለም ሓዊ፣ ናይ ዘለዓለም ስቓይ ኣብኡ ክድርበዩ እዮም ኢሉ። ኣሕዋተይ ቅዱሳን፣ ኣቱም ንኣምላኽ ምናልባት ዘይትፈልጥዎ እንተለኹም ኣሕዋተይ፣ ወንጌል፣ ጌጋ ወንጌል ዝተነግረኩም፣ ብዛዕባ ሃብትን ብዛዕባ ጥዕናን ጥራይ ዝመስለኩም፣ ወንጌል ናይ ዘለዓለም ህይወት ዝርከበሉ መገዲ እዩ። ካብቲ ናይ ዘለዓለም ቁጥዓ እንድሕነሉ መገዲ እዩ። ንየሱስ ምስ ተቐበልናዮ ስደት ክመጻና ይኽእል እዩ። ምናልባት ብብዙሕ መከራ ክንሓልፍ ንኽእል ኢና። ዲያብሎስ ክቃወመና ይኽእል እዩ። ግዜያዊ እዩ። እዚ ግን ናይ ዘለዓለም ህይወት ግን ዋሕስ ኣለና ኣሕዋተይ። ስለዚ ድማ ኢና እቶም ሰበኽቲ እውን እቲ እንሰብኮ ወንጌል ክንጥንቀቐሉ ግብኣና። እቶም ዝሰምዑና ሓቀኛ ምድሓን ክድሕኑ እሞ ናብቲ ሓቀኛ ክርስቶስ ክመጹ ምእንቲ። እምበኣር እዞም 144,000 ሓደ እኳ ከይጠፍአ ማሕተም ኣምላኽ ስለ ዘለዎም፣ ጎይታ ባዕሉ እንታይ ኢሉ? ሓደ እኳ ኣየጥፍአን። ማሕተም ስለ ዘለዎም ክጅምሩ ከለዉ ኣብ ምዕራፍ 7 144,000 እዮም። ኣብ ምዕራፍ 14 ከዓ 144,000 ከይጎደሉ። ማሕተም ትገንሸል ስለ ዘለዎም፣ ማሕተም ትገንሸል ዘለዎ ሰብ ብፁዕ እዩ ኣሕዋተይ። ንየሱስ ክርስቶስ ዝተቐበለ ብሓቂ ርእሱ ዝሃበ ሰብ ብፁዕ እዩ። ብሓቂ ከዓ ክሳብ ዘለኣለም ክሕሎ እዩ። ካብቲ ዝመጽእ ቁጥዓ ከዓ ከምልጥ እዩ። እቲ ካልኣይ ሞት ከ ኣብኡ ኣይክሰልጥን እዩ። ነገር ግን ምስቲ ገንሸል ኣብ የማን ኣምላኽ ተቐሚጡ ክዝምር እዩ፣ ከዕርፍ እዩ። ናይ ዕረፍቲ ዘመን ግብሩ ክስዕቦ እዩ እሞ ብፁዕ እዩ ኣሕዋተይ። እግዚኣብሔር ይባረኩም። ክብሪ ንኣምላኽ ይኹን። ከምቲ ዝበልኩም ራእይ ዮሃንስ በብተራ ኣይኮነን ተጻሒፉ ዘሎ፣ ግን በብተርኡ ክገብሮ ክፍትን እየ ማለት እዩ። እንታይ ድሕሪ እንታይ ከም ዝመጽእ ክብሪ ንኣምላኽ ይኹን። እግዚኣብሔር ይመስገን። ካብ ዘለናዮ ሓፍ ኢልና ክንጽሊ ኢና። እግዚኣብሔር ይባርኩም። እስከ እግዚኣብሔር ይመስገን። እስከ ማሕተም እቲ ገንሸል ኣብ ህይወትና እንተሎ ኮይኑ፣ ማሕተም እቲ ገንሸል፣ ማሕተም እቲ ገንሸል ኣምላኽ ሓቲምዎ ኢሉ መጽሓፍ ቅዱስ። ብመንፈስ ቅዱስ ይሓትመና እዩ። ንየሱስ ክንቅበል ከለና ነቲ ሓቀኛ የሱስ ብመንፈስ ቅዱስ ኢና ንሕተም። ብመንፈስ ቅዱስ ኢና ንሕተም። መንፈስ ቅዱስ ይሓትመና እሞ ንዕኡ ይፈልየና ኣሕዋተይ። ስለዚ ንጎይታ እስከ ኣእዳውና ምስ ናይ ልብና ኣልዒልና እስከ፣ እዚ መጽሓፍ እዚ ክብድ በለ መጽሓፍ እዩ፣ ነገር ግን ከነቃልሎ ክንፍትን ኢና። ሃሌሉያ። ጎይታ ርድኣኒ እስከ ንበሎ። ሓቀኛ ወንጌል ኣብ ዘለዎ ሓቀኛ የሱስ ኣሎ። ሓቀኛ የሱስ ዘለዎ ሓቀኛ መንፈስ ኣሎ። ሓቀኛ መንፈስ ካብ ዘለዎ ሓቀኛ ሓይሊ ኣሎ። ሓቀኛ ሓይሊ ኣብ ዘለዎ ሓቀኛ ፈውሲ ኣሎ ኣሕዋተይ። ተመስገን እግዚኣብሔር። እግዚኣብሔር ኣእዳውና እስከ ኣልዒልና እስከ ዝመጻሉ ግዜ ቀረባ እዩ ኣሕዋተይ። የሱስ ዝመጻሉ ንዓና ተስፋና ኣብዚ ምድሪ ኣይኮነን። ኣብዚ ምድሪ ርስቲ የብልካን፣ ርስቲ የብልክን። ርስትና የሱስ እዩ ኣሕዋተይ። እዚ ዘይገበርኩ ይትበሉ፣ ርስትኻ፣ ሃብትኻ፣ ዓብዪ ሃብትኻ ኣብ ሰማይ ጌርና ኢና። ሰረቕቲ ኣብ ዘይበጽሕዎ፣ ቁጠባ፣ ናይ ዓለም ቁጠባ ኣብ ዘይበጽሖ ኣብኡ ጌርና ኢና። ናይ ዓለም ቁጠባ ክራሽ ይግበር ኣይግበር፣ እዚ ይምጻእ ኣይምጻእ፣ ንሕና ግና መዝገብና ኣብ ሰማያት እዩ ኣሕዋተይ። ናይ ቁጠባ ክራሽ ዘይብሉ፣ ሰረቕቲ ኣብ ዘይበጽሕዎ፣ ንጎይታ ዋጋ ምኽፋልኩም ኣየሕዝንኩም ኣሕዋት ኣሓት። ንጎይታሲ ኢልዎ ጴጥሮስ፣ ንሕናሲ ንብረትናን ሰብናን ኩሉ ሓዲግና ስዒብናካ፣ እንታይ ኢና ክንረክብ? ኣብዚ ምድሪ እዚ 100 ካዕበት፣ ኣብ ሰማይ ከኣ ናይ ዘለኣለም ህይወት። ኣሕዋተይ፣ ኣብ ሰማይ እንእክቦ ዘለና ሃብትን ንብረትን ብዙሕ እዩ። ሰባት ክቆጽርዎ ዘይክእሉ፣ ብቁጽሪ ሰብ ማንም ዘይበጽሖ፣ ሚዛን ሰብ ዘይሰርቆ፣ ብርቱዕ ሃከር፣ ናይዞም ኮምፒውተር ሃክ ዝገብሩ ኣትዩ ክበጽሖ ዘይክእል፣ ሃክ ክግበር ዘይክእል ሃብቲ ኣብ ሰማይ ኣለና ኣሕዋተይ። ሰረቕቲ ኣብ ዘይበጽሕዎ፣ ኣፍሪሶም ኣብ ዘይበጽሕዎ፣ ነቐዝ ኣብ ዘይበጽሖ፣ ሰይጣን ኣብ ዘይበጽሖ ርስትና ኣብ ሰማይ ጌርና ኢና ቅዱሳን። ተመስገን እግዚኣብሔር። እስከ ስለዚ እምበኣር ቤተ ክርስቲያን እቲ ጸባበ ማሕበር ክትኮን ግባእ። እስከ ኣብቲ ቀዳማይ ምጽኣቱ እተዳለና ክንከውን እስከ ኣሕዋተይ። ኣብቲ ቀዳማይ ምጽኣቱ፣ የሱስ ክርስቶስ ቀዳማይ ምጽኣቱ ንዓና ደልዩ ክመጽእ። ስለዚ እዚ ድማ ቀረባ ዘመን እዩ ኣሕዋተይ፣ ቀረባ ዘመን፣ ቀረባ ዘመን። ሓደ መዓልቲ ጭራሕ መራሕ ክኸውን እዩ። የሱስ ክርስቶስ ነቶም ናቱ ድልዋት ዝጸንሑ ቦግ ከብሎም እዩ ኣሕዋተይ፣ ክወስዶም እዩ። ስለዚ እምበኣር እስከ ንጸባበየ እስከ። እንሆ ከይዳ ኣለኹ ኢሉ ጎይታ፣ ኣብቲ ኣነ ዘለኹዎ ድማ ምእንቲ ኣብኡ ክትህልዉ ናባይ ክወስደኩም ኢሉ። የሱስ ክወስደና ክመጽእ ስለ ዝኾነ ክንዳሎ ግባኣና ኣሕዋተይ። ኣብዚ ምድሪ ተጣዓመና ኣይጠዓመና ትርጉም የብሉን ኣሕዋተይ። ናይ ዘለኣለም ርስቲ ግን ኣለና። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ኣሜን፣ ኣሜን፣ ኣሜን። ንጽበየካ ኣለና እግዚኣብሔር። ልብና ይጸባበየካ ኣሎ። ህይወትና ይጸባበየካ ኣሎ። ህይወትና ይጸባበየካ ኣሎ። መገድና ይጸባበየካ ኣሎ። እግዚኣብሔር ንጸባበየካ ኣለና። ንጸባበየካ ኣለና እግዚኣብሔር። መገድና ምሳኻ ነስተኻኽል ኣለና። ኣገልግሎትና ነስተኻኽል ኣለና። ህይወትና ነስተኻኽል ኣለና። ምሳኻ ነቃንዕ ኣለና እግዚኣብሔር። ሎሚ ዘይተቃንዐ ህይወትና ምሳኻ ነቕንዕ ኣለና። ንምለስ ኣለና እግዚኣብሔር። ንምለስ ኣለና። በኢየሱስ ክርስቶስ ስም ኣቦ ናባኻ ንምለስ ኣለና። እግዚኣብሔር ዘይቀንዐ ሓሳብና፣ ዘይቀንዐ ኣካይዳና፣ ዘይቀንዐ ልብና ምሳኻ ነቕንዖ ኣለና ጎይታ። ከምቲ ጽሑፍ እቶም ብክርስቶስ ዝሞቱ ኩሉ ግብሮም ክስዕቦም እዩ እሞ ብፁዓን እዮም ከም ዝተባህለ እግዚኣብሔር ግብርና ንዓኻ ዘኽብር ክኸውን እስኪ ጎይታ ኣብ ቅድሜኻ ሞጎስ ዘርክበና ክኸውን፣ ቅንዕ ዘብለና ክኸውን እግዚኣብሔር ርስትና ኣብ ሰማያት ክኸውን፣ ሃብትና ኣብ ሰማያት ክኸውን፣ ነቐዝ ዘይረኽቦ፣ ሰራቒ ዘይበጽሖ፣ ናይ ቁጠባ ቅልውላው ዘይብሉ እግዚኣብሔር ኣባኻ ክንገብሮ ኣለና እግዚኣብሔር። እንኸፍሎ ዋጋ ኩሉ እግዚኣብሔር ንዓኻ ምዃኑ ንፈልጦ ኣለና። እግዚኣብሔር ኣብ ምድራዊ ባንክ ገንዘብ ኣየእተና እንኸውን፣ ኣብ ምድራዊ ነገር እግዚኣብሔር ኣይገበርና እንኸውን፣ ኣብ ሰማያት ግን ብዙሕ ብዙሕ ባንኪ ስለ ዘለና እግዚኣብሔር፣ ብዙሕ ንብረት ስለ ዘለና ጎይታ፣ ማእለያ ዘይብሉ ንብረት ስለ ዘለና፣ ማእለያ ዘይብሉ እግዚኣብሔር ባንክታት ስለ ዘለና ተመስገን። ተመስገን፣ ተመስገን፣ ተመስገን። ተመስገን እግዚኣብሔር። እግዚኣብሔር ሞጎስና ንስኻ ኢኻ፣ ሓይልና ንስኻ ኢኻ። ህይወትና ንበካ ኣለና ጎይታ። ንስኻ ኢኻ ህይወተይ፣ ንስኻ ኢኻ ትምክሕተይ፣ ኣባኻ እውከል ኣለኹ። ህይወተይ እህበካ ኣለኹ። ንስኻ ኢኻ ህይወተይ፣ ንስኻ ኢኻ ብቕዓተይ፣ ኣባኻ እውከል ኣለኹ። ህይወተይ እህበካ ኣለኹ። ኦ ኢየሱስ በዓል ናዝሬት ንጉስ፣ ኦ ኢየሱስ ዘለዓለማዊ ንጉስ፣ ኦ ኢየሱስ በዓል ናዝሬት ንጉስ፣ ኦ ኢየሱስ ዘለዓለማዊ ንጉስ። ጎይታ ንጽዋዓካ ኣለና እግዚኣብሔር፣ ንጽዋዓካ ኣለና እግዚኣብሔር፣ ንጽዋዓካ ኣለና፣ ንጽዋዓካ ኣለና፣ ንጽዋዓካ ኣለና፣ ንጽዋዓካ ኣለና ጎይታ፣ ንጽዋዓካ ኣለና ጎይታ፣ ንጽዋዓካ ኣለና ጎይታ። ንደልየካ ኣለና፣ ኣእዳውና ምሳይ ልብና። ተመስገን፣ ተመስገን እግዚኣብሔር። እስከ ተመስገን እግዚኣብሔር። ስለ ኣሕዋት ተመስገን፣ ስለ ኣሓት ተመስገን። እግዚኣብሔር መዕረፊና ንስኻ ኢኻ፣ ደገ ንስኻ ኢኻ፣ መእተውን መውፅእን ንስኻ ኢኻ፣ ቤትና ንስኻ ኢኻ። ሃብትና ንስኻ ኢኻ። ክብረትና ንስኻ ኢኻ። ጉልበትና ንስኻ ኢኻ። ሰይፍና ንስኻ ኢኻ። ቀስትና ንስኻ ኢኻ። ቅልጽምና ንስኻ ኢኻ። ንጸላእትና ብስምካ ብስም የሱስ ንቆርጾም ኣለና። ብናዝሬታዊ ብኢየሱስ ክርስቶስ ስም ንቆርጾም ኣለና። ብናዝሬታዊ ብኢየሱስ ስም ይቆረጹ። ብናዝሬታዊ ብኢየሱስ ስም ይቆረጹ። ተመስገን፣ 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 ተመስገን። ሰላምና ንስኻ ኢኻ። ዕረፍትና ንስኻ ኢኻ። ባንክና ንስኻ ኢኻ። ገንዘብና ንስኻ ኢኻ። ንብረትና ንስኻ ኢኻ። ኣለና ንብሎ ንስኻ ኢኻ። ኣሎኒ ዝብሎ ዘወከሎ ዝምክሓሎ ዝጽግዖ ህላውነትካ ጥራይ ዕቃብተይ ካልባ ዘብለኒ ኣነስ ነይብለይ። ህላውነትካ ጥራይ ዕቃብተይ ካልባ ዘብለኒ ኣነስ ነይብለይ። ኣሎኒ ዝብሎ ዝውከሎ ብመሎ ልበይ ዝጸግዖ ህላውነትካ ጥራይ ዕቃብተይ ካልባ ዘብለኒ ኣነስ ነይብለይ። ህላውነትካ ጥራይ ዕቃብተይ ካልባ ዘብለኒ ኣነስ ነይብለይ። ኣሎኒ ዝብሎ ዝውከሎ ብመሎ ልበይ ዝጸግዖ ህላውነትካ ጥራይ ዕቃብተይ ካልባ ዘብለኒ ኣነስ ነይብለይ። ካልባ ዘብለኒ ኣነተይ ካልባ ዘብለኒ ኣነስ ነይብለይ። ሃሌሉያ። ተመስገን፣ ተመስገን፣ ተመስገን። ስግደት ይግባኣካ እግዚኣብሔር፣ ፍርሃት ይግባኣካ እግዚኣብሔር። ቅዱስ ፍርሃት ንፈርሃካ ኣለና፣ ቅዱስ ክብሪ ንህበካ ኣለና እግዚኣብሔር። ኣብ ቅድሜኻ ንመጽእ ኣሎና እግዚኣብሔር፣ ኣብ ቅድሜኻ ንመጽእ ኣሎና፣ ኣብ ህላውነትካ ንመጽእ ኣሎና፣ ኣብ ህላውነትካ፣ ኣብ ህላውነትካ ንመጽእ ኣሎና፣ ኣብ ህላውነትካ፣ ኣብ ገጽካ ንመጽእ ኣለና፣ ኣብ ገጽካ፣ ኣብ ህላውነትካ። ኣሜን፣ ኣሜን። ተመስገን። ኣንታይ ጽገምኒ እቶም ኣሕዋተይ፣ ጎይታ ይጽገምኒ፣ ኣይጽገምኒ። በላይ በሰማይ ዙፋኑ ላይ፣ በታች በምድር ለእግዚአብሔር ክብር ይሁን፣ ክብር፣ ክብር። ጎይታ ተመስገን። ስለ ሓድሕድና ተመስገን። ስለ ኣሕዋት ተመስገን። ስለ ቤቶም ዘለዉ ተመስገን። ስለ ኣገልገልቲ ተመስገን። ስለ ዘመርቲ ተመስገን። ስለ ቅዱሳን ተመስገን። ስለዚ ቦታ ተመስገን። ስለ ሓድሕድና ተመስገን። ስለዚ ግዜ ተመስገን። ስለዚ ቦታ ተመስገን። ስለ ኩሉ፣ ስለ ጥዕናና ተመስገን። ስለ ሓለዋኻ ተመስገን። ስለ ህፃውንቲ ተመስገን። ስለ ኣቦታት ተመስገን። ስለ ኣዴታት ተመስገን። ስለ መንእሰያት ተመስገን። ሃሌሉያ፣ ሃሌሉያ። ተመስገን፣ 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 ተመስገን። ጎይታ፣ ምንጪ ጽቡቕና ንስኻ ኢኻ። ምንጪ ኣኼባና ንስኻ ኢኻ። ምንጪ ጽባቐና ንስኻ ኢኻ። ምንጪ መዝሙርና ንስኻ ኢኻ። ምንጪ ቃልና ንስኻ ኢኻ። ምንጪ ፍልጠትና ንስኻ ኢኻ። ምንጪ ጥዕናና ንስኻ ኢኻ። ምንጪ ብህይወት ምንባርና ንስኻ ኢኻ። ብኣኻ ኢና ንነብርን እንዋሳወስን፣ ብኣኻ ኢና ዘለና። እግዚኣብሔር፣ እቲ ኣብ ከረን ጽዮን ዘሎ፣ ኣብ እግዚኣብሔር ኣባኻ ዝተሰረተ፣ ምሳኻ ዝለገበ፣ ስለ ዘይንናወጽ፣ ስለ ዘይንናወጽ እግዚኣብሔር፣ ስለ ዘይንሰዓር ጎይታ ተመስገን። እግዚኣብሔር፣ ኣባኻ ንውከል ኣለና፣ ኣባኻ ንጽጋዕ ኣለና፣ ኣባኻ ንምርኮስ ኣለና፣ ኣባኻ ንጥምት ኣለና፣ ኣባኻ ንርኢ ኣሎና፣ ኣባኻ ተስፋ ንገብር፣ ኣብ በይንኻ ተስፋ ንገብር ኣለና። ንየማን ኣይንጥምትን ንጸጋም፣ ንሰማይ ናባኻ ገጽና። የዒንተይ ናብ ኣኽራን ኣልዕል ኣለኹ። ረድኤተይሲ ካብ ሰማይን ምድርን ዝገበረ እግዚኣብሔር እዩ ዝመጸኒ ተባሂሉ ኣሎ። ናባኻ ነልዕሎ ኣለና እግዚኣብሔር። የዒንትና ናባኻ ነልዕሎ ኣለና። ረድኤትና ንስኻ ኢኻ፣ ሓለዋና ንስኻ ኢኻ፣ ትምክሕትና ንስኻ ኢኻ፣ ጉልበትና ንስኻ ኢኻ፣ መልሲ ሕቶና ንስኻ ኢኻ፣ ጽባቐና ንስኻ ኢኻ፣ መጎስና ንስኻ ኢኻ፣ ዕጋበትና ንስኻ ኢኻ፣ ሃብትና ንስኻ ኢኻ፣ ንብረትና ንስኻ ኢኻ፣ ቤትና ንስኻ ኢኻ፣ ባንክና ንስኻ ኢኻ፣ ገንዘብና ንስኻ ኢኻ። ተመስገን። ስለዚ ድማ ክብሪ ዝግባኣካ በይንኻ ኢኻ። በተፍቅሮ ወድኻ ብኢየሱስ ክርስቶስ ስም ክብሪ ይብጻሕኻ። ጸጋ ጎይታናን መድሓኒናን ኢየሱስ ክርስቶስ፣ ፍቕሪ ኣምላኽ፣ ሕብረት መንፈስ ቅዱስ ምስ ኩላትኩም ይኹን። እግዚኣብሔር ይባረኩም። እግዚኣብሔር ገጹ የብርሃልኩም። እግዚኣብሔር ሰላም ሃብኩም። እግዚኣብሔር ጸጉኡ የብዝሓልኩም። ብሰላም ኪዱ፣ ተባረኹ። እግዚኣብሔር ይባርኩም። ንሓደና ሰላም ንበሃል። ተባረኹ፣ ተባረኹ። እግዚኣብሔር ይባርኩም። ጽባሕ ሰዓት 3:30 ይራኸበና። ተባረኹ። እግዚኣብሔር ይባርኩም።